ሓደ ስጉምቲ ከይዱ ማለት ድማ ሓደ ናብ መቓብር ከይዱ ማለት እዩ። ጸጋ እኳ ንእስነት እዩ። ዕብየት ጸጋ ኣይኮነን። ሓምሳታት ደርገፍገፍ ተብዝሕ፣ ስሳታት ትተዓማጸጽ ቁሩብ፣ ኣምላኽ ወሪዱ ቡን ኣፍሊሑ ኣይሓምየካን እዩ፣ ምስ ሰብ ኢኻ ትነብር። ብልቦና እዩ ዝነብር። ልቦና እንተለካ ኢኻ ጽቡቕ ናብራ ትነብር። ልቦና ማለት ኣእምሮ እዩ ዘለካ እምበር ልቢ የብልካን። ኣእምሮን ልብን እንተተላጊቡ ግን ብኽልቲኡ ዕዉት ትኸውን ማለት እዩ። ዘይተማሃረ ሰብ ኣድጊ ብዘይ ጭራ እዩ። ስፔሻሊ ኣብዚ ሕጂ AI በጺሓቶ ዘላ ዓለም፣ ወላ ባእሲ ሃሪሙካ ወዲቕካ ካይተሳእኻ ኣይሃርመካን እዩ። ጨካን ግን ወዲቕካ ከለኻ ክትክተካ። እዋ። ሕጂ ልቦና ዘለዋ ሰበይትን ነግራም ሰበይትን ምእታው ንገዛእ ርእሱ ልቦና ዝበይቲ ዝተመርዓወ ይኸሲቡ ማለት እዩ። ኣብ ሰብኣይከ? ኣብ ሰብኣይ መጀመርያ ግዜ ንሓዳር፣ ሕጂ ሕልና ዘለዋ ሰበይቲ እንድሕር ተመርዒኻ ድሕነት ንነፍስኻ እዩ። ሰላም ሰላም፣ ከመይ ትኾኑ ክቡራት ተኸታተልቲ መደብ ህድሞና ነባሪት? ሓደ ክቡር ጋሻይ ሎሚ ሒዘልኩም መፂአ ኣለኹ። ንሱ ድማ ወዲ ጀበሊ እዩ። ከመይ ጸኒሕካ ወዲ ጀበሊ? ወደሓን እዩ መቸም፣ ዝኾነ ኮይኑ ገለ ኣኻኺብና መፂና እንዲና ዘለና፣ ምስጉን ንክኸውን እቲ ሰብ እውን ክቕበሎ ገለ ተስፋ ንገብር ማለት እየ። ምኽንያቱ ተዛረብቲ ከዓ በዚሕና እንዲና ዘለና ኣብ ዓለም፣ ኩላ ዓለም ዝቐጥቅጥ ኮይና። ጸሓፋይ፣ ፈራዳይ፣ ቀመ ኩላናስ በዚሕና እንዲና ዘለና። ሕጂ መን ቀደመ ስለ ዝኾነሲ ምናልባት ዘረባ ወላዊልና ገለ ነቕርቦ ንኸውን እምበር ክንደይ ዘይተዛረበ ማለት እየ። ሕጂሲ ዕዉት ኮይንካ ንክትወፅእ ናይ ኩልኻ ድልየት ስለ ዝኾነ ምናልባት ኣብዚ ንእሽተይ ነገራት ንህዝቢ ንገብሮሲ ጽቡቕ ውፅኢት ክህልዎ፣ ዕጉባት ክኾኑ ከዓ እቶም ዝሰምዑና ተስፋ ንገብር ማለት እዩ። እሞ እንታይ መዕለሊ ኮነና ሻሂ ዶ ቀድሓልካ ወይስ እወ፣ ማይ ኢኻ ቅድም ትሰቲ? እዛ ማይ እሞ ክሰትያ ምእንቲ እቲ ዘረባታት ክጸሪ ዳሕራይ ኣብ ውሽጡ ክጻረ እቲ ቃላት። ሻሂ ከዓ ነቲ ወልፊ ከዓ ማለተይሲ፣ ክልቲኡ ዓይነት ክትወስድ ኮላ ምዕብሊ። ወረ ኣዝየ ጥዕምቲ ገይረ ኣፍሊሐያ ብቐመም እያ። ብራዋ፣ ብራዋ፣ ብራዋ እንዲኺ ንፍዕቲ እንዲኺ። ዘረባኻ ከም ቀማምኪ እንተኾይኑ እሞ ገደፍ ይኹን ክንከስብ ኢና ማለት እዩ። ንዓኻ እዛ ጓለይ። ኣነ ዶ ቀድሓልኪ እዛ ጓለይ? ደሓን ባዕለይ ክቀድሕ እየ፣ ሎማዓንቲ ደኣ ዕዱም ጋሻይ እንዲኻ። ሓራ፣ ሓራ እዛ ጓለይ፣ ብራዋ። እወ፣ እዛ ጓለይ ንመጀመርያ ኢና መስለኒ ንራኸብ ዘለና። እወ። ሽምኪ መን ደኣ ክብል እየ? ሽመይ ምስጋና ኣለምሰገድ እዩ ዝበሃል። ኣሰይ፣ ምስጋና ኣለምሰገድ፣ እንቋዕ ተፋለጥና። እወ። ተወሃሂድና ንኽንሰርሕ ከዓ ተስፋ ገብር። እወ፣ ኩሉ ብጣዕሚ። ሻዕ ዝኾነ ዘረባ ክትዛረብ ከለኻ ውፅኢታዊ ክኸውን ናይ ኩልቴና ትምኒት እንድዩ። መንዕጠቐሉ ነዚ ሒዝናዮ ዘለና። ንስኺ ብምሕታት ኣነ ብምምላስ። ክገርመካ ብዙሕ እየ ዝህንጠ ነይረ ክላለየካ። እወ። ብዕላል ጥራይ ስለ ዝፈልጠካ ነዊሕ የቐንየለይ። እዋን። ክገርመካ ዕላልካ ኻስ ካብ መብዛሕትኡ ካብ መንእሰያት እየ ዝሰምዖ። ካብ ዓበይቲ ዘይኮነስ ካብ መንእሰያት። ሕጂ ወዲ ጀበል፣ ወዲ ጀበል ክበሃል ከሎ ደሓር እዩ ደኣ ኣብ ቪድዮ ርእየካ እምበር ንእሽተይ ወዲ ኢኻ ትመስለኒ ነይርካ። ምኽንያቱ እቲ ዕላልካ ምስ ኩሉ እዩ ዝኸይድ፣ ምስ መንእሰይ፣ ምስ ዓበይቲ፣ ልቦና፣ ጸወታ፣ ኩሉ ዝሓዘ እዩ። ንእስነት ኣይጽላእን እንድዩ፣ ግን ንእስነት፣ ኩሉ ሻዕ ወዲ ሰብሲ ንድሩት ስለ ተፈጥረ ምሉቕ ምሉቕ እብለካ እምበር ንእስነት ቃሕ እብለካ እዩ። ግን ካይፈተኻ እቲ ነፍሲ ይተዓጻጸፍ፣ እቲ ገጽ ድማ ስቕ ኢሉ ቆዩ ማለትሲ ክስታይ ይገብር፣ ናይ ዕብየት ምልክት ገለ ስለ ዘርኢ ደስ ኣይብለካን። ንመን ኢኻ እሞ ድማ እንዳ ክትገብረሉ፣ ናይ ተፈጥሮ ሕጊ ስለ ዝኾነ ዋላ ሓደ እምበር ሓቂ እኳ ንእስነት ቃሕ ብለካ እዩ። ንእስነት እዩ ቃሕ ዝብለካ ደኣ። ዕብየት ደኣ ኣብ መንደቕ ተጸጊዕኻ ንፈጣሪኻ ምጽባይ እምበር ብዙሕ ማለት ኣብ ዕብየትሲ ዝረኣየካ ነገር ክህሉ ይክእልን። ዳርጋ ወዳዲእኻዮ ሕጂ ንዓቢ ክስታይ ምግባር ዘይኮነስ፣ ዓቢ እውን ክብረት ናይ ሓደ ሕብረተሰብ እንድዩ። ግን ማለተይ እቲ ሰውነት ይኣርግ፣ እቲ ልቢ ይኣርግ፣ ከምዚ ክስታይ እዚ ውሽጥና ምናልባት ዋላ እኳ እቲ ስነ ፍልጠት ምሉእ ብምሉእ ኣይንፍለጦ እምበር ይረኣየካ እዩ፣ ይኣርግ እዩ። እቲ ነፍሲ፣ እቲ ሕጂ ንምሳሌ ገጽካ ስወሐግቶ ይስበር፣ እቲ ትኸይድ ዝነበረ ገጽካ ይዕጅዕጅ። እዚ ክሳድካ ከምዚ መንገዲ ባቡር መስል ክትሕጸብ ከለኻ፣ ነፍስኻ ክተውፅኦ ከለኻ፣ እዚ ኣፍ ልብኻ ከምዚ ጂኦግራፊ፣ ከምዚ ሕጂ ብኡ ከለኻ እንታይ ትብል? ወይለ፣ ኣነ ባ ወይለ፣ ዝሕቆፈሉ ዘመንሲ ሓሊፉ እዩ። ሕጂ ደኣ መን ክሓቑፈኒ? ከንብባኒ እንድየን ክሓቑፋኒ ኢልካ ተስፋ ቆሪጽካ። እወ፣ ትውድእ ማለት እዩ። ግንሲ ብውሽጥኻ ደስ ኣይብለካን። ግን ንተፈጥሮ ክትቃለሶ ስለ ዘይትኽእል እንታይ ትብል? ኣልሓምዱሊላህ ትብል። ወይ ከዓ በቲ ካልኣይ እምነትና ከዓ ተመስገን ትብል። ምኽንያቱ ንምንታይ ከምኡ ትብል? ክምለስ ዝኽእል የለን። ምስጋና ጓለይ ሶኒ እንድሕር ሓሊፋ ኣይስሕባን ኢኻ ገመድ። ሰሉስ እያ ተርክበካ። እወ። ሓደ ስጉምቲ ከይዱ ማለት ድማ ሓደ ናብ መቓብር ከይዱ ማለት እዩ። ሕጂ መቓብር ክንጸልኦ የብልናን ማለት ሕጂ ክንመውት ደሊና ዘይኮነሲ እናኣረግካ፣ እናዓበኻ፣ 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 እናዓበኻ ምስ ከድካ ዳሕራይ ዘይተሳረረ ክዳን ምስ መሰልካ ወላ ብልዒ ኢኻ ትጸልኦ። ምኽንያቱ እቲ መሳርሒ ኩሉ ኣርግ። ወዲ ጀበሊ እንዳሰተና በል ሽኮር ካይገበርኩልካ መስለኒ። እወ፣ ና ኣሎ፣ ጽቡቕ ኣላ። ጽቡቕ ኣላ፣ ሕጂ፣ ጽቡቕ እቲ ናይ እርጋን ምልክት እንዲና ንዘራረብ ዘለና። እርጋንሲ ዶማንዳ ጌርካ ተምጽኦ ዘይኮነሲ ባዕሉ ብባህሪ ዘምጽኦ እዩ። ግን ደስ ኣይብለካን እዩ ከም ሰብ መጠንሲ ክትኣርግ ገለ ትኣርግ ኣለኻ ማለት ቃል ብቃሉሲ ትውድእ ኣለኻ ማለት እዩ። እወ፣ ጸጋ እዩ፣ እዚኣ ዕድመ ጸጋ እዩ። ጸጋ ኢልካ ትጽውዖ እምበር ጸጋ እኳ ንእስነት እዩ። ዕብየት ጸጋ ኣይኮነን። ዕብየት ምስ ፈጣሪ ብመለኮታዊ እምነት እዩ ጸጋ ትብሎ። እወ። ብስጋዊ ግን፣ ስጋዊ ማለት እንታይ መስካ? ኣብ ዓለም ክትረአ፣ ጽቡቕ ክትከውን፣ ፈላጥ ክትከውን፣ ኩሉ ሻዕ ንእሽተይ ክትከውን፣ ጎበዝ ክትከውን፣ ገለ ኢኻ ትምነ። ግን ግዜ ኣይሕግዘካን እዩ። ኣብተን ግዜን ምስ ወዳእኻ፣ ኣብ ምልክታት ሕጂ፣ ምልክታት ናይ ዕብየት እናተራእየካ መጽእ። ኣርባዓታት ሕጂ ፍሉይ ነገር ዝኸውን፣ ሓምሳታት ደርገፍገፍ ተብዝሕ፣ ስሳታት ትተዓማጸጽ ቁሩብ፣ ሰብዓታት፣ እወ፣ ሰብዓታት ሓንጎል እውን ይርስዕ፣ ገለ፣ ገለ፣ ገለ ነገራት። ምሳሌ ተምሪ ብዝቐመጥካስ በዚ ዝደልዮ። ኦክያለ በዚ ዘላት ናብዚ ትጥወ። ሕጂ እንታይ ማለት እዩ? እቲ ናይ ቀደም ዝነበረ ናይ መሕሰቢ ነገራት ሜሽንስ ኣብ ሰውነትናስ ይጎድል ኣሎ ማለት እዩ። እስከ ካብዚ ናይ ዕቤት ሙድ ከውፀካ እየ ሓንሳብ። ወዲ ጀበሊ፣ ከም ንስኻ ብዙሕ ዝረኣኻ ኢኻ እሞ፣ ኣፍቂርካ ትፈልጥ ዶ ገለ? ኣበይ? ኣበይ ማለት እዩ? ሓፈሻ ኣብ ህይወት ካብቲ ዝሓለፍካዮ ላይፍ ታይም ናትካ ዘሎ ሲ፣ እወ። ኣፍቂርካ ትፈልጥ ዶ ኣብ ህይወትካ? ዋላ ክሳብ ዘለኻዮ ዕድመ? እወ፣ ኖ፣ ኖ። ፍቕራዊ እየ ኢለካ። እወ፣ የፍቅር፣ እወ። ቤተሰባዊ ዘይኮነ። የፍቅር፣ እወ። ብጣዕሚ ፍቕሪ ስወለዎ። ግን እንታይ መሰኪ፣ ጃጃዊ ልቢ እንድሕር ኣለካ፣ ከተፍቅር ኣይትኽእልን ኢኻ። ምሳሌ ሲ፣ ምናልባት ባክግራውንድ ናካ፣ ብዙሕ ነገራት፣ እወ፣ ንሱ ሲ ክተልዕሎ፣ ሕጂ ሕሚሙኒ ኣይኮንኩን ኣነ ዘዕልሎ ዘለኹ። ጃጃዊ ድዩ ናትካ ልቢ? እወ፣ ሕጂ ናተይ ጃጅ እየ ዓብየ። ተፈጥሮይ ድዩ ወይስ ተሃስየ ድየ? ምሽ ኣለኪ፣ ፍርሂ ናይ ኩልኻ እዩ፣ ካይትህረም፣ ካይትኸሰት ፈሪኻ። እንድሕር ጃጂኻ ግን ንነገራት ክትገብሮስ የሕፍረካ። ኣይክእሎን ኢልካስ ትፈርዳን። ጀጂ ማለት እንታይ ማለት እዩ? ክስታይ ክገብር ዘይክእል እኮ እዩ። ክውስን ዘይክእል እዩ። ውይ፣ ጃጃዊ እንድዩ ንሱ ደኣ። እቲ ልበይ እኮ ይደሊ ኣሎ። እሞ ኣፍቂርካ ኣይትፈልጥን ኢኻ? እቲ ፍቕሪ ግን ትርጉሙ ፈልጦ። ቃሕ ብላኒ ነይረ። እወ፣ ኖ፣ ኖ፣ ኣይኮነ። በቲ ንዓይ ዝስምዓኒ እንድየ ክዛረበኪ ደልየ። ቃሕ እኮ እዩ እቲ ፍቕሪ። ቃሕ ይብላኒ፣ ግን ኖ፣ ኣነስ ኣይብቑዕን እየ ይብል። ኣይብቑዕን ኢሎም ዘዕበዩኒ ግዲ ኣለዉ ድዮም ኮይኖም? ካይከሶም ሕጂ ኸዓ ካይከሱኒ ኸዓ 10 ግዜ ብዛዕባኦም ክዛረብ። ወይ ኸዓ ተውህቦ ድዩ? ምሽ ብተውህቦ ሕሙም ኮይንካ ትፍጠር? ወላ 10 ግዜ ነጊሮም ኸዓ፣ ከምኡታት ክኸውን ይኽእል ሕጂ ኸዓ። እዋ፣ በዚ ትዕለኒ ዘለኻ ሕጂ ጽቡቕ ተመክሮ ናይ ፍቕሪ ኣለካ፣ ግን እዋ፣ ኣለካ። ኣፍቂርካ ዲኻ ትፈልጥ ኣይትፈልጥን ኣይነገርካን። ኖ፣ ኖ፣ ከፍቅር ይደሊ ዶ? ክውስን ኣይክእልን። ወጃጃዊ ኢኻ። ወጃጃዊ፣ እፈርህ፣ ኣይኮነለይን እዩ። እንደ መጀመርያ ግዜ መሰኒ እቲ ድሕረ ባይታይ ሕጂ ኸዓ እንተገለጽኩ ሕጂ ክትሓተኒ ትብዓት ዘይብልካ ኣፍቂርካ ስቕ ትብል ኢኻ ማለት እዩ። ኖ፣ ኖ፣ ኣይኮነን። ክትንዕቐኒ እያ፣ ክተናእሰኒ እያ፣ እወ፣ ክትሓታ ኣይትኽእልን ኢኻ። እቲ ፍቕርኻ ግን ኣብ ውሽጢ። ንምኽንያቱ እቲ ኣነ ዝነበርኩሉ ህይወት ከምዚ ዋጋ ከም ዘይብልካ፣ ከም ገለ ጌርካ ዝዓበኻሉ፣ ከምዚ መን እንታይ ኮይንካ እስኻ ኣውሪዱልካ? እሞ ሕጂ በዓልቲ ቤት ኣላትካ? ኖ፣ ኖ፣ የብላይን፣ የብለይን። ኔራትካ ዶ ኸ? የብለይን። ኔራትካ ዶ? ኣይነበረንን። በቃ፣ በዚ ዝበልካኒ፣ ካብ ዝበልካኒ እንታይ ተረዲኤ መስለካ? እዋ። ብዛዕባ ፍቕሪ ጽቡቕ ኣፍልጦ ዘለካ ትመስል፣ ግን ኣይሓተትካን። እዋ፣ ኣይሓተትኩን። እወ፣ ብሰንኪ ምጅጃው ማለት እዩ። እስከ ደሓን ካብቲ ብሰንኪ ምስካፈይ። እወ፣ ብሰንኪ ምስካፍካ ስክፍታ ሓራይ። ኣይኮነለይን። እስከ ካብቲ ናትካ ተመክሮ ኣዚኻ ብሱል ሰብ ኢኻ እሞ፣ እስከ ብዛዕባ ሓማት ገለ ክሓተካ። እዋ። ንኣብነት ሕጂ ባህርያት ናይ ሓማት ኣሎ። እዋ። ለዋሃት ሓማት ኣለዋ፣ እዋ። ጨካናት ከ ኣለዋ። እዋ። ሕጂ ከመይ ትርእዮ እዚ ናይ ሓማት? እወ፣ መጀመርያ ግዜ ቀናእ ነታ ብዛዕባ እታ ጓል ክንዛረብ ከለና ሕጂ ካብ ሓማት ወፂናት ናይ ኣደ እሞ ንዛረብ። ናይ ኣደ ጠባይ ኣደ ብዙሕ እያ ትኽፈል። ጥዕምቲ ኣደ፣ ማእኸለይቲ ኣደ፣ ርግምቲ ኣደ እውን ኣላ። ኖ ሓቂ ማለት እየ። ሕጂ ናይ ኣደ ደረጃ ክነብል ዘይኮና ከምዚ ፍልጠታት ናይ ወዲ ሰብ ከምዚ ክእለታት ባህርያት ናይ ወዲ ሰብ እዩ። ሕጂ ጥዕምቲ ኣደ ንጓላ ትፈትዋ እንተኮይና ሰብኣይ ጓላ ትፈቱ እያ። ስለምንታይ እያ ትፈትዎ? ምክንያቱ ንሳ ኩሉ ሻዕ ንጓል ተመርዕዋ ንክትቀስን እያ ኣብዚ ግቡእ ስለ ዝበፅሐት በርከ ናይ ተፈጥሮ ሕጊ እዩ። ስለዚ እንታይ ትብል መሲልኪ እንቋዕ እዛ ጓለይ ዝፈጠረላ ከምቲ ኣነ ምስ ኣቦኣ ዝቐሰንክዎ ተቕሰን ትብል። ርግምቲ ኣደ እንድሕር ኮይና ግን ምናልባት ትቐንኣልካ ኣይረድ እዩ። ትቐንኣልካ ማለተይሲ ኣይ ዓይናይ ኮይኑ እዩ ዝኸ ማይ ክፅላእካ ወረስላ ኣልፈልጥ ዘይተመርዓ ሕጊ ኮይኑ እዩ እምበር ገለ መለ እንድሕር ትብል ኮይና ገለ ሕቡእ ነገር ኣለዋ። ምናልባት እዛ ሰብ እዚኣ ሲ ናይ ጓላ ፅቡቕ ኣይደልን ትኸውን። ብናይ ወዲ ሳይድ ከ? ብናይ ጓል ሳይድ ጥራይ ኢኻ ትዛረብ ዘለኻ። ብናይ ወዲ ሳይድ ከዓ ከምኡ ብናይ ወዲ ከማን እንድሕር ኣዲኡ ጥዕምቲ ኮይና ምናልባት ኣዲኡ ትቐንእ እንድሕር ኮይና እንታይ ማለት እያ? ሕነ ክትፈዲ ደላ ማለት እያ። ናይ ወድኻ ፅቡቕ ዘይደሊ ተኮይንካ ንወድኻ ብሙሉእ ሙሉእ ብሙሉእ ተፍቅሮ እንድሕር ኮይንካ እምነት ዘለካ እንድሕር ኮይኑ ናይ ወድኻ ፅቡቕ ደሊ ከምቲ ኣቦኡ ምስ ኣዲኡ ተሓጎሶ ንሱ እውን ምስ ሰበይቱ ክሕጎስ ደሊ። ሕጂ እዚ ናይ ልቦና ጉዳይ እዩ። ምናልባት ጎደሎ ልቦና ዘለዎ ሓማት ኣላ። ልቦና ማለት ከዓ እንታይ ማለት እዩ? ሓቢርካ ናይ ምንባር እዩ። ሰብ ብዓቕሊ ይሽቅጥ፣ ብዓቕሊ ይኸስብ፣ ግን ብልቦና እዩ ዝነብር። ልቦና እንተለካ ኢኻ ፅቡቕ ናብራ ትነብር። ልቦና ማለት ሓባራዊ ናብራ ትነብር። እንታይ ገበረ ኸሱ ንሱ ኸ ስለምንታይ ትብል ጥራይ ንዓይ ይጥዓመኒ ትብል እንድሕር ኮይንካ ግን ኣእምሮ እዩ ዘለካ እምበር ልቢ የብልካን። ኣእምሮን ልብን እንተተላጊቡ ግን ብክልቲኡ ዕዉት ትኸውን ማለት እየ። ንዕልትኻ ከመይ ትብሎ ናይ ንዕልትኻ? ዋላ ሕጂ እኮ ናይ ብምልኡ ናይቲ ስድራ ቤታት እንድኻ ትርኢ ድሕረ ባይትኡ ፍቕሩ ብቐደሙ ነይርዎ ዱ ተቋየቋይ ስድራ ቤት ኣሎ። ንምሳሌ እትን እትን ኢልና ካይነልዕልሲ ባህርያት ናይ ዓለም እዩ ናይ በይንና ንሕና እውን ኣይኮን ናይ ምሉእ ከባቢ። ተቋየቕቲ ስድራ ቤት ኣለዉ፣ ዘረባ ሰብ ዘይሰምዑ ኣለዉ። ኮፈል ነታ ዳና ባባ ባዕልኻ ትበልጥ እያ ኢሎም ዝኸዱ ኣለዉ። ሓራይ ባባ እስኻ ትፀልኦ ይገብርን እየ ዝብሉ ኣለዉ። ሕጂ ብክልተ ክፈል ኣሎ ማለት እዩ። ሕጂ ኣብ ከምዚታት ከዓ ማለት ፍልላይ ኣለዎ። ንዕልትኻ ጥዕምቲ ክትከውን ዘይትጋጮ ነበረት፣ ፍቕሪ ትፈልጥ፣ እምነት ዘለዋ፣ ከም ዝበልኩ ናይ ልቦና ፀገም ዘይብላ። ዓቕሊ ንሕሳብ ይጠቕመካ፣ ንምድማር፣ ንምጉዳል፣ ንምኽሳብ ገለ። ልቦና ግን ምስ ሰብ የራኽበካ፣ ምስ ሰብ የፋቕረካ። ልቦና እዩ ምስ ሰብ ዘራኽብ። ልቦና ማለት ድማ ሰብ የድልዮ እዩ፣ ሰብ ይግብኦ እዩ ክትብል ኣለካ። ወዲ ሰብ ግን ጥራይ ሓንጎል ሒዙ ዝሓስብ ዝድምር ዘጉድል እንድሕር ኣብ ናይ ዓለም ሸቕጥ ስለ ዝኣቱ ኩሉ ሻዕ ክበልፀካ ስለዚ ኣይምሕረካን እዩ። ልቦና እንተለዎ ግን ሰብ ይምሕረካ ማለት እዩ። ልቦና እዩ ንሰብ ዘንብሮ ባህላይ እዩ። ኩዕሶ ትፈቱ ዶ? ከመይ ኢኻ ኩዕሶ? ብጣዕሚ ኩዕሶ ፈትየ፣ ግን ሕግታቱ ይፈልጦን እየ። ከም በዓል ኦፍሳይድ፣ ከም በዓል ብገሊኣቶም ሕጂ ክትንትንዎ ኣለዉ ትቐንእ ኣይኮነን። ገለ እኮ እዩ ራዛሜንተ ይገበራን ፕሮስፕሬቴ ገለ ዝበለ ቃላት ናይ እንግሊሽ ከእትውሉ ከሎ ወይ ኣነስ ድሕሪ ብድሕሪት ባየ ተሪፈ። ግን ቃሕ ብሉኻ ክትሪኦም ማልያታት ገይሮም ደጋፊ ክጎዩ እንታይ ኢኻ ከለዉ። ሕጂ እስኻ? ሕጂ ኣነ እንተ ኮይኑ ስምዓኒ ብናተይ ኩዕሶ እግሪ መሰለኝ ከምዚ ተነፍሐት ቆርበት ደድሕሪኣ ዝጎዩ ከምዚ ዓይነት። ግን ብዙሕ ትርጉም የብሉ። እሱ እንዴት ሓቂ ደድሕሪ ሓንቲ ከባብ እንዲዮም ዝጎዩ። እወ፣ ንስኻ ጋር ንመን ሕጂ ትድግፍ? ንዕኡስ ብዙሕ ትርጉም ተውፅእ ኣሎ። ኦፍሳይድ ከይዱ ኣይኮነን፣ ብፀጋም ተዝቐልዓ ላዕሊ ቀሊዕዋ ኣይክእልን እዩ። ኣስማት ካሎ ኦምፕሬሽን ገለገለ። ቫር ገለኻ ዝበሃል ኣሎ። እዋ፣ ከመይ ሕጂ ከም ቫር? መሊቑ ማለት ቫር ሕጂ መሊቑ። ናበይ መሊቑዎ። መሊቑ? ደድሕርታ ተነፍሐት ቆርበት ከእትዋ ናብቲ ሰኪዐት። ንዑ ከዓ ጎል ይበሃል። ሕጂ ትሕጎስ ምስኦም ተጣቕዕ። ካብቶም ግን ደድሕሪ ትርጉም ቆርበት ኣይኮነን። ዝጎዩ። አ? ካብቶም ደድሕሪ ቆርበት ዝጎዩ። አ። ንመኖም ኢኻ ትድግፍ? ካብቶም ደድሕሪ ቆርበት? እወ፣ ደድሕሪ ኣነ ሕጂ ቆርበት እንታይ ዝጎዩ። ዳርጋ ክፈልጥ ጀሚረ ምስ ሓደ ዓርከይ ኪንፊ ዝበሃል ኣሎ። እ። ኪንፊ። ማለት እዩ? ኪንፊ ማለት ሕጂ ክንፊ ከምዚ ናይ ክሳድ። ግን ኣብ ኩዕሶ ኪንፊ ኣሎ። ገለ መን እዩ ኣርሴ ገለ ጆርጆ ክንፊ እዩ ሪኢኻ ኣለኻ፣ ክንፊ ቀይሮም ኣለዉ። ብጣዕሚ እዮም ከዓ ዝፈልጡ። ጆርጆ ንዊልያም ቀይርዎ፣ ዊልያም ገለ ሮቶ እንጉሪንግ ገለ ኣስማት ኣለዋ። እዚ ኣፍሪቃዊ ገለ የፅንዕዎ ክነፍዑ ገለ መለ ጉሪንግ ጉሪንግ ገለ ያላ 99 ንሱ እኮ እዩ ንሊቨርፑል ላዕሊ ሰቒልዋ። እስከ በል ክሓተካ። ደሓን ናትካ ኣይነገርካንን እንዲኻ፣ ግን ካብ ደገፍቲ ሕጂ ንኣብነት ደገፍቲ ኣርሰናል ኣለዉ፣ ደገፍቲ ማን ዩናይትድ ከ ኣለዉ። ኣነ ብውልቀይ ደጋፊት ኣርሰናል እዩ። ሓረ። ንነዊሕ ዓመት እየ ደጊፈያ። እወ ብሮ፣ እወ። ማድሪድ ኣሎ፣ ቸልሲ ኣሎ፣ ሊቨርፑል ኣሎ። ናይ መን ደስ ዝብለካ ሕጂ? ኣነ ሓቂ ሓሽ ናይ ኣርሰናል ደስ ዝብለኒ። እቶም ደገፍቲ ናይ ብሓቂ ምሁራት እዮም፣ ይትንትንዎ እዮም ነቲ ክስታይ። ንዓይ ክትሕጉስ ኢልካ ኣይትኸውን። ሓቂ ኣልቤርቶ እንተዘይቦ ገለ ኢሎም እቲ ጎድለታት ናይ ኣርሰናል ክዓራርይዎ ከሎ ብጣዕሚ ኢኻ ትቐንእ። ዲፌቶ እኮ እዩ ገይርዎ። እዚ ቃላት ሕጂ ናይ ኩዕሶ ቃላት እዩ። ኣብ ዓለም ኩሉ ስነ ፍልጠት ከም ዝኾነ እዩ ዝገር ብጥርሑስ የለን። ሌፍት ሳይድ ኣይሃቦን፣ ገለ ሳይድ ኣይሃቦን። ሕጂ ሳይድ ወገን እዩ፣ ብእንግሊሽ ተማሃርና ኢና። እዚ ሳይድ ዝሓዝ ምስኳ ሌፍት ሳይድ ሎንግ ሳይድ ሕጂ ኣብኡ የእትዎ እቲ ኩዕሶ። ሌፍት ሳይድ ስለ ዘይሃቦ ኮይኑ ንሱ ኦርቲታ ገይርዋ። ብርከስ ቀሊዕዋ። ሕጂ እቲ ቃላት ከም ስርዓት ትቐንእ። ስእና ሕጂ ንዛረብ ኢና፣ እቶም ፈላጣት ናይ ኩዕሶ ክዛረቡ ከለዉ ካብ ዝኾነ እኮ ኢኻ ትመሃር። ካብ ኣዘራርባ ናይ ሰብ፣ ካብ ኩዕሶ፣ ካብ ኣተሓሳስባ፣ ካብ ኣከዳድና። ወዲ ሰብሲ ኩሉ ክፈልጥ ይፍትን፣ ቆቁርብ እዩ ዝፈልጥ እምበር ሓደ ነገር ግን የፅሪ። ብኩሉ ፐርፌክት ክትመፅእ ኣይትኽእልን ኢኻ። እዚ ባህርያዊ ክስታይ እዩ። ብኩሉ ፅፉፍ፣ ፅሩይ መሃንዲስ፣ ፅሩይ ሜካኒክ ኣይትኾንካ፣ ግን ኣንፈት ክህልወካ ይኽእል። ሰብሲ ብመስተ ሓጎስ ክገልፅ ጌጋ ገይረ እየ ዝገልፆ ብናተይ ኣረኣእያ። እወ፣ ብኸመይ ምናልባት ሕጂ? ዋላ ብማይ ፅማቕ ብሻሂ ገለ ክትሕጎስ ትኽእል። መስተሲ ናብ ሓጎስ ዝድርኸካ እውን ኣይመስለንን። ዘይዝሩብ ዘዛርበካን ርእስኻ ጠውዩ ኣብ ልክዕ ዘየእትወካን ክኸውን ይኽእል። መስተሲ ኣልኮል እዩ ኖ። ምናልባት ኣልኮል ውሑድ ሰቲኻ፣ ኣልኮል ሕጂ ንመዘናግዒ ኢኻ ትሰትዮ እምበር ንነፍስኻ ከም ዘይትቆፃፀር ጌርካ ትሰትዮ እንተኾይንካስ ሓሪቕካ ኣለኻ፣ ንነፍስኻስ ኣይፈታሃያን ኣለኻ ማለት እዩ። ትኽክል። ሕጂ መብዛሕትኡ ግዜ ኣልኮል ንሓጎስ ኣይኮንካን ትጥቀመሉ፣ ንዕላል ኢኻ ትጥቀመሉ። ናይ ኣነ ናይ ኣርሰናል ኣርሰናል ደገፍቲ ከም ዝፈልጦም ኣነ ናይ ብሓቂ ዳሕራይ ከዓ ለዋሃት፣ መብዛሕትኡ ናይ መንእሰያት ግዲ ኮይኖም ናይ ፀወቱ ብጣዕሚ ለዋሃት፣ ፍትዋት፣ ናይ ስፖርት ሕግታት ዝፈልጡ፣ ናይ ስፖርት ሕግታት ኩሉ ፈልጡ፣ ከመይ ገይሩ ቀሊዕዋ፣ ከመይ ገይሩ ክነጥር ይግብኦ ነይሩ፣ ክነጥር ኣይግብኦን ነይሩ። ብጣዕሚ ኣብ መፅናዕቲ ዝኣትዉ ሰባት ክኢላታት እዮም ኢለ እየ ዝግምቶም ማለት እየ። በዚ ምኽንያት እዚ ከዓ ንሕና ዮሃና ንኣርሰናል ለብዘበን ኩዕሶ ምዕዋታ ብጣዕሚ ደስ ይብለና። ነታ ጋንታን ነቶም ንዓ ዝድግፉ መንእሰያትን የቐንየልና። ፅቡቕ ትምኒት ንምነየሎም ማለት እዩ። የቐንየልና። ብሽም ኩሎም ደገፍቲ ኣመስጊንካ ኣለኻ እሞ ተቐቢልና ኣለና። እስከ በል ኣብ ኩዕሶ ከምዚ ክትዕልል ዝፀናሕካ ብዙሕ ምግርጫዋት ይመፅእ፣ ሓንቲ ትዕወት፣ ዋላ ደገፍቲ ምስ ደገፍቲ ከማን ትጋጮ ኢኻ። እዎ። ሕጂ ካብ ኩዕሶ ከበልዓልና በዛ ከባብ ቆርበት ገይረ ኣዝር ከብለካ እየ ሓንሳብ። ኣራሺ። መባእስተይሲ ለባም ግበረለይ ዝበሃል ምስል ኣሎ። እዎ። ከመይ ጌርካ ትገልፆ እዚ? እዎ፣ መባእስትኻሲ ለባም እንድሕር ኮይኑስ እንታይ ድመስልኪ? መባእስተይ ለባም ይግበረለይ ማለት እንታይ መስልኪ? እንታይ ከም ዘባእሰካ ምፍላጥ ንገዛእ ርእሱ ምናልባት ኣብ ዕርቂ ክትበፅሓሉ ትኽእል። ግን ንፅልኢ ከም መሰረት ገይሩ ዝወስድ ዓሻ ሰብ ኣሎ። ዓሻ ማለት ድማ ከምዚ ክስታይ ዘይኮነስ ናይ ስነ ምግባር ኣፍልጦ ዘይብሉ እዩ። ዋላ ኢንጂነር እውን ክኸውን ይኽእል እዩ። ዋላ ሓደ ብኸመይ ሕጂ ኣብ መባእስተይስ ለባም ግበረለይ ክትብል ከለኻ እወ፣ ለባም ማለት ክፈትሖ ነቲ ሽግር ድዩ ዋላስ ኣብቲ ኣተሃራርማ ከይሃሰየ ካርመካ እዩ? ኣይኮነን። ነቲ ፍርህስ ከመሓድሮ ይኽእል። ነቲ ባእስሲ ማእዝኑ የትሕዞ ማለት እዩ። በቃ ወይ ኣፉን ኢዱን ይሓይ። ግን ዓሻ ሰብ እንድሕር ብኡ ኢኻ ነቱ መዝኖ፣ ንሱ ክልቲኦም እዮም ተቓረንቲ። ዓሻ ሰብ እንድሕር ጸሊእኳ ግን ወይ ምስኡ ጽልኢ እንድሕር ጌርካ ፍቕሩን ጽልኡን ስለ ዘይፍለጥ ከመይ ጌርካ ከም ተዓረቕ እውን ይጠፍኣካ እዩ። ከመይ ጌርካ ኣገባብ የብሉና። ዝዛረቦ ይፈልጥ፣ ገለ ይፈልጥ፣ ገለ ያታዊ ነገር የብሉ፣ ገለ ብጀካ ሰሪሕካ ምብላዕ ካልእ ዘይፈልጥ ሰብ ኣሎ። ልቦና ግን ምስ ሰብ ዘንብረካ ልቦና ስለ ዝኾነ ለባም ይግበረለይ ማለት ግዚኡ ፈሊጡ ምናልባት ይቕረ ብለካ፣ ይቕረ ስብሎ፣ ይቕረ ምስ በልካዮ ድማ ደረቱ ሒዙ ሓደ ሓድሽ ሕውነት ይፈጥር፣ ኣገባብ ዘለዎ ሕውነት ይፈጥር። ምናልባት ዓሻ እንድሕር ኮይኑ ግን ዓሻ ኣንፈት ስለ ዘይብሉ መብዛሕትኡ ግዜ ክፈልጠካ ዓሻ እውን ኣየድልን እዩ። እንድዒ ኣብ ስራሕ ተዘይኮይኑ እምበር ከምዚ ብዕርክነትሲ ብዙሕ ኣይትምነይን ኢኻ። ምኽንያቱ ሕጂ ኣነ ካብቶም ዓያሹ ሓደ እየ፣ ግን ብዙሕ ሰብ እዩ ስለ ዝነገረኒ እየ እምበር ኣነ ሕጂ ዕሽነት ኣለኒ። እወ፣ ኖ፣ ኖ፣ ለባም ኢኻ። ብናተይ ርድኢት ኣነ ሕጂ ዓሻ እየ ማለተይሲ ልክዕ ጸፍ ምሽ እብል፣ ግን እቲ ዝገብሮ ናይ መብዛሕትኡ ግዜ እንድሕር ሓሪቐ ገለመለ 3 ዓመት ይሓርቕ። ክንዲ ዝገድፎሲ። እሞ መባእስትኻ ለባም ግበረልካ፣ እወ፣ ክሕጽሮ ለባም፣ ነቲ ባእሲ። እወ፣ ኖ፣ ኖ፣ እወ። ሕጂ ግን እቶም ለባማት ገለስ እናነጸልክዎም ከይደ። ትኸስር ኢኻ ኸዓ ዓሻ እንድሕር ኮይንካ። ኣጸላልኣኻ ኣገባብ ስለ ዘይብሉ፣ ኦ፣ እዚሲ ኣብ ዓሻ ስለ ዝኾነ ኢሎም፣ ወላ ፍቕሪ እውን ኣይደልዩ፣ ወላ ምስ ተዓረቑ ይሃድሙ። ምስ ሰብ ተዓረቑ። በርከ ዓሻ ኩሉ ሻዕ ከምዚ ከማና ዝኽፍኣሉን ዘጸብቐሉን ኣይፈልጥን እዩ። ይኽደነና። እወ፣ ይኽደነና። ካብ ዓያሹ መባእስቲ። ሕጂ እኳ ደሓን እየ ማለት፣ ወዲ ጀበሊ። ከምዚ ከማኺ ለባማት ገለ እናተጸጋዕኩ ትሕሾ። ዳርጋ ማለት ይነጽል ኣሎ እቲ ዕሽነት ቆቁሩብ። ከምቲ ዝበሃግኩኻሲ ብጣዕሚ ደስ ኢሉኒ እየ ዘዕልለካ ዘሎ። እወ፣ ብራ፣ ኣነ ብዘይ ቀልዓለም። እወ፣ ኣነ ኸዓ እንታይ ድዩ መሲልኩ? መብዛሕትኡ ግዜ ምስ ለባማት እንድሕር ተጸጊዕኻ፣ እቲ ዕሽነት ይነጽል እዩ። ይነጽል ከምዚ ከም ናይ ስልጣነ። እወ፣ ከምዚ ናይ ስልጣነ። እወ፣ ከማኹም ምናልባት ልቦና እውን እንታይ ዝበሃል ምስል ኣሎ መስለካ? ኣብ ገሊኡ ትሰምዕ፣ ካብ ምህሮ ኣእምሮ ዝብል ኣሎ። ልክዕ። ኣብ ገሊኡ ትኸይድ፣ ካብ 7 ዓመት ዝመሃሩ፣ 7 ዓመት ከይመሃሩ 70 ዓመት ዝድንቁሩ ዝበሃል ኣሎ። እወ። ሕጂ ክልቲኤን በበይነን እንዴን? ሓደ ኸኣ ይመስላ እየን። እወ። እስከ ትምህርቲ ንዒቕካ ኸይድካስ እንታይ እዩ፣ ከመይ እዩ? ትምህርቲ ንዒቑ ዝኸደ ሰብሲ ኣብ ምንታይ ደረጃ ይበጽሕ ኢልካ እወ፣ ትምህርቲ ትግምግም? መጀመርያ ግዜ ኣብዚ ሕጂ ንሕና ዘለናሉ ዘመን፣ ኣብዚ ካብዚ 18 ክፍለ ዘመን ማለት እየ፣ ምናልባት ኣብ ፍልስፍና ኣትዩ ገለ ይብሉና እምበር፣ ሽዑ እንድዩ እቲ ናይ ትምህርቲ መደባት ዝያዳ ሰብ ክፈልጦ ክኢሉ፣ ወላ ኣብ ሳልሳይ ዓለም ወላ ኣብ ቀዳማይ ዓለም። ሕጂ ዘይምምሃር ንገዛእ ርእሱ፣ በዚ ሕጂ ዘለናዮ ኣብ ቴክኖሎጂ ዘይተምሃረ ሰብን ኣድጊ ብዘይ ጭራ ማለት ሓደ እዩ። ዘይተምሃረ ሰብ ኣድጊ ብዘይ ጭራ እዩ። ስፔሻሊ ኣብዚ ሕጂ AI በጺሓቶ ዘላ ዓለም። ምኽንያቱ AI ሲ ብሰንሰር ተተስኣካ። ኣስተውዕል እሞ በጺሕዎ ዘሎ ሰብ ዝሰርሖ ሓጺን እኮ እዩ። ንስኻ ዝዓበኻ ማለት ንዓኻሲ፣ ንዓኻ መን ፈጢሩካ? ቅድሚ 5 ሚልዮን ዝፈጠረ እዩ ፈጢሩካ። ንዚኣ ግን መን ሰሪሕዋ ሕጂ? ከማና ሰብ ከሎ ሊቃውንቲ እዮም። ብዳታ እያ ትኸይድ። ሮቦት እያ፣ ኖ? ሕጂ ብዳታ ኸይድ፣ ኣስተውዕል ሕጂ፣ ኣነ ዘይምምሃረይ ብጣዕሚ ሕጂ የጠራጥረኒ። ወላ ንዓይ ክቐትሉኒ ክእሉ ይኾኑ፣ እቶም ነታ AI ዝሰርሑ፣ በርጋ ኣነ ይሰርሕኒ። ንጎስ ነቲ ሃብታም ተተስኦ። ይትስእ፣ ብሰንሰር ይትስእ። ማይ ተውዕየሉ፣ ይሕጸብ። ጸብሒ ትገብረሉ ገለ እንድሕር ኮይና፣ 300 ይሰርሕ። እዚ ከምዚ ንኣሽቱ ስራሕ ዝሰርሑ ምሳሌ፣ እዞም ምሳሌ ሃውስ ኪፐርስ፣ ገዛ ዘብሉ፣ ኩሎም ካብ ስራሕ ክወፁ እዮም ማለት እዩ። እወ። እንድሕር በዚሕና እውን እቶም ዓበይቲ ሊቃውንቲ ፍርሃት ረቢ ዘይብሎም ክቐትሉና ክእሉ ማለት እዩ። ስለዚ ሎሚ ዘይምምሃር ሓደገኛ እዩ። ሕጂ እስኻ ኦፕሬት ክትገብራ ነታ ንሳስ ኣብ ፋብሪካ ትሰርሕ፣ ኢንጂነር ዝገብሮ ትሰርሕ። ኣነሲ፣ ኣነ ሕጂ ተምሃርኩን ማለት እዩ። ምናልባት ንዓና ሕጂ ነዞም ዘይተምሃርና ኣብዚ ከቐምጡና እዮም ማለት እዩ። ኣብዚ እንዳ እንስሳ። ሕጂ ካብ ሰብ ንእንስሳ ክርኢ ዝኸይድ ዘይተምሃሩ እባ ኣለዉ ኢሎም ክርእዩና ክመፁ እዮም ማለት እዩ። ምኽንያቱ ዘይተምሃረ ሰብ ቦታ የብሉን። እሞ በዚ ትብሎ ዘለኻ ደኣ ናይ ሰባት ዙ ክኽፈት እዩ ማለት እዩ። እንዳ እንስሳታት፣ መካነ እንስሳታት ናይ ሰባት ማለት እዩ። እወ ማለት እዩ። እወ። ድሕር ዘይተፍሪ ኮይንካሲ ፕሮዳክተር ኣይኮንካን። ካብቶም ዝዕዘቡ ግበረና። እወ፣ ስለዚ ሲ እንታይ ማለት እየ? እንታይ ለበዋ እስከ ተመሓላልፈሎም ኣነ ኣብ መወዳእታ? ሎሚ ብጥልቀት ክትመሃር ክትክእል ኣለካ። እቲ ሳይንስ በጺሕዎ ዘሎ ክትበጽሕ ኣለካ። ናይ ኣተሓሳስባ ብስለት ክህልወካ ኣለዎ። ህይወትካ ክተድሕን። ምኽንያቱ ጽባሕ ንግሆ ማለት ዳርጋ ከም እንስሳ ካይትቑጸር፣ ኣድጊ ብዘይ ጭራ ካይትቑጸር ተኾይንካ ክትመሃር ኣለካ። ስቕ ኢልካ 12 እንግሊዝ ዓቐበ ዘወፀ ዘይወፃ ድሮ ፋሕቲራ ትረኽቦ ሽጣራ ሒዝካ ኣነ ምሁር እየ ሲ እንታይ እየ ክትከውን? ኮኮ እንድሕር ኮይኑ ባዕላ AI ክትሰርሖ እያ። ሽጉርቲ ምምታር ተኾይኑ ባዕላ AI ክትሰርሖ እያ። AI ትበሃል መፅያ ኣላ ንሰብ ትወዳደር ንዞም ዘይተምሃርና ትንፋስና። ሕጂ ሲ እንታይ በሃላ እየ? ማዕረ እቲ ሰብ በፂሕዎ ዘሎ ክንበፅሕ እንድሕር ዘይክኢልና ሲ፣ ዓለምሲ ዳርጋ ኣይትብፅሓናን እያ ማለት እዩ። ከምዚ ክትብሎ ዝጸናሕካ ኣዝያ ዝመሰጠትኒ ዘረባ ናትካሲ፣ እንድሕር ዳ ማዕረ ማዕረ ምስ ዓለም ዘይትጎይ ኾንካስ ኣይትብጽሓካን እያ ኢልካ ትዛረብ ጸኒሕካ። እወ፣ ኖ፣ ኖ፣ እንታይ ማለት እዩ ከምዚ መሲልኪ? ዳስሲ፣ ትዕደም እሞ ውራይካ ኣይኮነን ማለት እዩ እንድሕር ደይተዓዲምካ። ከምኡ ኢኻ ትገብሮ ዘለኻ። ድሓር ብዙሕ ኣዝዩ ብዙሕ ፍርሒ ከዓ ርእየልካ መስለኒ ብኤኣይ። ዓለም ሲ ብደረጃታት ሕጂ እናተመሓየሻት መድረኽ መድረኽ መድረኽ፣ ዘመነ እምኒ፣ ዘመነ ዕንጨ፣ ዘመነ ሓፂን፣ ዘመነ ኤሌክትሮኒክ፣ ሕጂ ከዓ ካብኡ ዝገደደ ዘመን ስለ ዝመፀ ሕጂ ንስኻ ምስቲ ግዜ ዘይትኸይድ እንድሕር ኮይንካ እቲ ግዜ ንዓኻ ይብፅሓካን እዩ። እቲ ሚኒስ ወላ ርሱዕ ኢኻ ማለት እዩ። ምናልባት እውን ምናልባት እቶም ጨካናት እውን ክቐትሉኻ ኣይተድልዮምን ኢኻ ኖ። ሕጂ ኣነ ብኸምኡ ጥርጥር ማለት እየ። ምናልባት እዚ ዝግበር ዘሎ ዕግርግር ገለ ኣነ ብገለ ገለ ክሰምዕ ከለኹ ገለ ጨፍጪፎሞም ቀቲሎሞም ክትብል ከለኻ ምናልባት ምስ ከምዚ ዝተኣሳሰረ ኸውን ኣየድልየናን እዩ ህዝቢ እውን ንኸውን። እዚ ኢቦላ ገለ ክትርኢ ከለኻ ምናልባት ባዕሎም ዘምፅኦ ኤኣይ ካብ ሰርሑ ሲ ብኢቦላ ከጥፍኡኻ እውን ኖርማል እዩ። ምክንያቱ ኣይተድልዮምን ኢኻ ኣይተፍርድን ኢኻ ማለት እዩ። እግዚኣብሄር ባዕሉ ይሓልወና። እዋ፣ እግዚኣብሄር ባዕሉ ከምዚ ይሓልወና። ናትካ ለባማት ኣቦታት ስለ ዘጥረና ኣብዚ ወለዶ እዚ ኣዝዩ ብዙሕ ምሁር ሰብ እዩ ዘሎ። ብሓፈሻ እቲ ፍርሕኻ ንኽህድኣልካ ኢለ እየ ከምኡ ዝብል ዘለኹ። ካብ ተዓዘብትና እውን ኣዚኹም ብዙሓት ሰባት ክትህልዉ ትኽእሉ። ፅቡቕ ዕሙቕ ዝበለ ኣፍልጦ ናይ ኤኣይ ዘለኩሞ፣ በዚ ኣጋጣሚ እዚ ንኣቦና ወዲ ጀበሊ ክትህድኦም ምእታን ዘለኩም ምኽሪ ክትውፍይሉ ትኽእሉ ኢኹም። ናብ ካልእ ዶ ክመልሰካ ኣውፅእ ከብለካ ካብቲ ኤኣይ? ፈሪሕካ ከማን ኣፍሪሕካኒ። ኖ ኖ ኣይኮነን ማለት ሲ ሕጂ ኣነ እንታይ ይብለክ ኣለኹ ኣነ ሲ ምስዚ ኩሉ ዝዛረቦ ገለ መለ ምስ ሰብ ዝሕወሰስ ምሽ ኣለኪ፣ ቴሌቪዥን ብዙሕ ኦፕሬት ክትገብራ ትኽእል ኢኻ፣ ቦታ ትኽእል ከምኡ ዘይፈልጥ ኣየናይ ጽቀጥ ቃላት ገለ ሕጂ ከምኡ ዘይትፈልጥ እንድሕር ኮይንካ ሲ ወዘዩ ዝናካ ዘረባ። ኣፍሪካ እንዲኻ ደቅኻ እንዲና። ብኡ ከማን ትጅምር። ንምሳሌ ኣየናይ ጽቀጥ ኣየናይ ተብል ኣየናይ በየናይ ትኣቱ ሴቲን እንታይ እዩ ሜኑ እንታይ እዩ ገለ ክትፈልጥ ክትክእል ኣለካ። ሕጂ እንታይ በለ ኩሉ ነገራት ሲ እናዓበየ ስለ ዝኸይድ ዘሎ ብዋዛ ኣይትርኣዮም። እንድሕር ክትነብር ደሊኻ ሲ ከንብረካ ዝኽእል ነገራት ፈልጥ። ሕጂ ዘመነ ኤኣይ ስለ ዝኾነ ምስ ኤኣይ ክትፋለጥ ሲ ግዴታ እዩ። እስከ ብኤኣይ ሕረ ኤኣይ ክትቆፃፀራ ትኽእል ኢኻ። ኣብ ጎረቤትካ ድዩ ኣብ ጉዕዞኻ እስከ ነግራም ሰብ የጋጥመካ። ከመይ ጌርካ ሽግራትካ ምስ ነግራም ሰብ ሲ ከመይ ጌርካ ሽግራትካ ትፈትሕ? እወ እንታይ ድዩ መሲሉኪ ነግራም ሰብ ምናልባት እንድሕር ኣፅኒዕኻ መንገዲ የድልዮ ብዙሕ ብዙሕ ክስታይ ክትቦ የብልካን። ንሰብ ኣናእስ ማለት ዘይኮነሲ ከርብሓካ ዘይክእል ሰብ ገፅ ተኸሊእኻ የድሓን እዩ። ሕጂ ንነግራም ሰብ እንታይ ድምስኪ ምስኡ ዲስካሽን ክትገብር ኣይትኽእልን ኢኻ። ምስኡ ክትረዳዳእ ገለመለ ስለዘይ እወ ምስኡ ምርኻብሲ ክሳራ እዩ። ምክንያቱ ነግራም እዩ፣ ንነገራት ክፍሕጥር እዩ እምበር ክፈልጥ ዘይደሊ ክዓቢ ዘይደሊ ሰብ ሕጂ ነግራም እዩ። ወላ ሓደ ምናልባት እዚ ሕጂ ንዛረቦ ዘለና ኣብ መንጎ ዝቃፅሉ ኢልካ መን ኢሉ እኳ ዓለም ኢሉ ወላ ናቱ ዓለም ክፈጥር ይኽእል። ነግራም ሰብ ማለት የፍሪ ማለት ዘይኮነሲ ንፍረ ዘብርስ እዩ። ምናልባት ኣነ ንስኽን እናዕለልና ከለና ሕጂ ከምዚ ዓይነት ዘረባታት ገለ ኣነ ዘይተምሃርኩ ከመይ ገይሮም እዚኦም ምሁራት ኢልና ንዓና ኣጋላልጣ ኢሎም ካብ ዝኣትዉኻና እዚኣቶም እኮ እዮም እቶም መዕገርገርቲ። ሕጂ ነዚኦም ትርሕቐሎም ትርሕቐሎም ዘረባ ካብኦም ትርሕቕ እሶም ምስ መፁ ጠጠው ትብል ክርድኦም ንዖም ስለ ዘይክእል ማለት እዩ። ካልእ መከላኸሊ ደኣ እንታይ? በቃ እታ ትድሕነላ ትኽእል ሲ ምርሓቕ። ትድሕነላ ካብኦም ምርሓቕ እያ። በቃ እሞ ነግራም ዋላ ተረሓቕካ እንዲ ደድሕሬኻ ዝመፅእ ነግራም ማለት እኮ ከምኡ እዩ። እወ ነግራም እንታይ ድዩ መሲልኪ ነግራም ልክዕ እዩ ኣብ ምጥምጣም ክተብፅሖ የብልካን። ንምሳሌስ ንስኺ ተዛርብክዮስ ብጎቦ ገይሩ ይዛረቦ ስቕ ትብል ብጎቦ ዝበፅሖ የብሉን ባዕሉ ክፀድፍ እዩ እምበር ኢኻ ትብል። ብርከ ንሰብ ብልክዕ ክወዳደርካ ከሎ እያ ምስ ወዶ ነግራም ማለት እኮ ከምዚ ጅግና ገለ ማለት ኣይኮነን ፀያቐ ማለት እዩ እምበር። ስለዚ ከምኡ ስለ ዝኾነ ኩሉ ሻዕ ንነግራም ክትርሕቀሉ ክትክእል ኣላ። ክትርሕቀሉ ማለት ጥራይ ቦታ ዘይኮነ ንሱ ክመፅእ ከሎ ምናልባት ንስኻ ተዛረብካ ብጎቦ ዝሰዳ እንድሕር ኮይኑ ፍጥረቱ ጎቦ ስለ ዝኾነ ስቕ ትብል ድዑ ክኸውን ይኽእል ትብሎ። ብዙሕ ናይ ቀደም ዕላላት ኣለካ፣ ኣዚኻ ኣፍልጦ ኣለካ ዕሙቕ ዝበለ ናይ ቀደም እዋን ዝነበረ ኣካይዳ እሞ እስከ ቀደም ዘበንሲ መውስቦ እንድሕር ደሊኻስ መለክዒታት ናይ መውስቦ ከመይ ትብሎ? እወ እንታይ ድዩ መሲሉኪ ስሩዕ ክኸውን ይኽእል ወይ ገሊኦም ከዓ ብመስፍንነት ይገልፅዎ። ከምዚ መስፍናዊ ባህሊ ዝብልዎ ኣለዉ። ግን መስፍናዊ ባህሊ ክኸውን ይኽእል። ያታ ዝበሃል ኣሎ። ባህሊ ክፋላ ስቕ ኢሉ ኣይኮነን። እዚ ትግርኛ ቋንቋና ርኢኺ ኣለኺ ስቕ ኢልና ኢና እምበር ብዙሕ ቃላት ዘለዎ ኣብ ሓደ ባዕልና ንጥርንፎ። ሕጂ ከም በዓል ንምሳሌ ጅግና፣ ጃጃዊ፣ ፈራህ፣ ጨካን፣ ቆራፅ እዚ እኳ ነናቱ ስም ኣለዎ። ብሓደ ኣይትጠቕልሉና። ንጨካን ሕጂ ከም ጅግና ዝቆፅርዎ ኣለዉ። ጨካን ሕጂ ጅግና ኣይኮነን። ጨካን ጅግና ኣይኮነን። ጅግና ሰብ ዘድሕን እዩ። ጅግና መጀመርያ ግዜ ንመክሰብ ኣይሰርሕን እዩ፣ ሰብ እዩ ዘደንግፆ። ጅግና ሂቡ ድሕር ወላ ባእሲ ሃሪሙካ ወዲእካ ካይተሳእካ ኣይሃርመካን እዩ። ጨካን ግን ወዲቕካ ከለካ ክትክተካ። ጨካን ማለት እንታይ ማለት? በይኑ ዝበልዕ፣ ናይ ሰብ ዘይግድሶ፣ ሰብ ዘይምሕር ጨካን ይበሃል። እስከዚ ትዕለን ዘለኻ ብመንፅር ናይ ወዲ ተባዕታይ ዝምረፀሉ እንዲኻ ናይ መውስቦ ክትዕለን ፀኒሕካ፣ ብናይ ጓል ኣንስተይቲ ተመፂናኻ? ጓል ኣንስተይቲ ድማ እንታይ ክትከውን ኣላ? ምስኪ ወሓለ ክትከውን ኣለዋ። ተቐባሊት ጋሻ፣ ኣዘራርባኣ ሚዛን ዘለዎ፣ ብናይ ቀደም ኣመዛዝና ማለት እዩ። ስቕ ኢላ ማለት ቅርፃ ገለ ክተርእየካ ናይ ሕጂ እዚ ናይ ንእሰ ኦፍኮርስ እዚ ቴክኖሎጂ ዘምፅኦ ዘመን ስለ ዝኾነ ንዐን ክንወቕሰን ዘይኮንካ ስቕ ኢልካ ሕጂ ጓል ኣንስተይቲ ካብ ውሕልነታ ክትሪኦ ንላዕሊ ሰውነታ ክትሪኤላ እያ ትደሊ። ምሳሌ እዋን ማለት ቀደም ዘይነበረ እዩ እዚ ሕጂ ማለት ቅድሚ 80 ዓመት 70 ዓመት ኣይነበረን። ጓል ኣንስተይቲ ከምዚኣ ትብል ምናልባት ከምዚ ገይራ ተሸፊና ስቕ ኢላ መምዘኒኣ ንሱ እዩ። ከምዚ ገይራ ከመይ ዋላ ተላኢኹ ሰብ እንድሕር መፂኡ ብሕፅኖት ሰብኣይ ክዳብ የሎ ኢልካ እንደ ወፂኡ። እዎ ብናይ ቀደም ኣመዛዝና ቀደም ሰብ ኣብ ቁንጅና ጥራይ ኣይኮነን ጥምት፣ ኣብ ውሕልነት። እቲ ቁንጅና ከዓ ኣሎ ዶ? እዎ ኣብ ስርዓት ኣብ ሕጊ። መብዛሕትኡ ግዜ ኣፍንጫ ተሪር ገለገለ ብዙሕ ሰብ ኣይብልን እዩ ቀደም። መምዘኒኣ ካልእ እዩ። ሕጂ እዩ ከምዚ ማሩ ኢኸያ ዶ ሕጂ ዝብሉ እዞም ዓበይ እዞም መፅኦም ዘለዉ ኣይ ባህሊ ሒዞም ኣይ ብቴክኖሎጂ ላዕሊ ኸይዶም። እንታይ ርኢኻ ኣላ? ማዓንጣ ኦቶ እዩ። ኣብ ዓኸሰትያ ኖቨን ትኾነት ግን። እዎ መምዘን እቲ ቀደም ናይ ስነ ልቦና ቀደም ነይሩ ክትብል ከዓ ትኽእል። ቴክኖሎጂ ዓበየን በቲ ናይ ቀደም ሰብ ቀደም እሱ ይኮነን ዝርኢ ጓል መን እያ? ኣዲኣ ኸ ንፍዕቲ ዶ ነይራ? ሕጂ ንሱ ዝደሊ ዘሎ ጥራይ ፍንጥሪ ኣብ ዓራት እዩ። እሱ ደኣ ኩሉ ክእሎ ማለት እየ። እቲ ኣብ ፍንጥሪ ኣብ ዓራሲ ኣቦይ ኣቦኸይ ብሓቆይ በቲ ዝግባእ ሓላል ገይሮምዎ እንድዮም በቲ ዝግብኦም ማለት እዩ። ሕጂ ኣብኣ ጥራይ እቲ ብግምጥሊስ ንድሕሪት ተመሊሱ ሕጂ መንእሰይ መወኪሩ ይቐሩ ኣፍንጫ እንታይ ሰላጣ ዲኻ ክትገብሮ? ኣተሓሳስባ ኣብዚ ሕጂ ክንደይ ሚዛን ናይ ኣተሓሳስባ ድሒሩ ኣሎ ማለት እዩ። ኣነ ሕጂ ካብኡ በሊፀ ገለ ኣነ ሕጂ መስሓቅ ተዋዛያ ገለ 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 ግን ክሪኦም ሲ ተማሂሮም እናበልካ ጂኦሜትራ ዝወደኦ እኮ እዩ። ሕጂ እንታይ እዩ ዝመስለካ? እቲ ጂኦሜትራ ዝፀርቦም መስለካ? ለካ ክኢሎም እዮም ምፅራብ እምበር ባዕሎም ኣይተፀረቡን። ሕጂ ምስ ተሓትዮ ግን ዓቢ ጂኦሜትራ እታ ጓል እንታይ ርኢኻ ኣላ ኢኻ ገለ ምሽ ግብል ዓወይ ኣፍንጫ ትሪኦ ኣላ ገለ ወይ ሕጂ ኣነ ሓፍር ካልኣይ ክፍሊ ከለኹ ስዚ ከም ዝተዛረበ ኣስራይ ደኣ ከመይ ምነፍዓ ኮይነስ ነደይ ርግእ የብላ። ወይ ናይ ዓለምና። እስኻ ንመብስቦ ከመይ ዓይነት ሰብ ምመረፅካ? እወ፣ ኖ፣ ኖ፣ ኣብቲ ማለት ነበርካ ስነ ስርዓት ኣለዋ፣ ምህርቲ እያ፣ ገለ መለ ሰብ ተኽብር። ዳሕራይ እንታይ ኣሎ መስልካ ሕጂ ዳርጋ መብዛሕትኡ ሰብ ካብ ያታ ፅቡቕ እንድዩ። ባህሊ፣ እንታይ መስልኪ ባህሊ፣ ሕላገት እዩ። ምሳሌ መን ይመስል፣ እከለን መን ይመስል፣ ንሕና እውን እዚ ኢና ንመስል ኢልካ ዝፈላለኻ እያ እምበር ሰብ ሓዊ ሰብ እዩ። ግን ያታ ገለ ተባሂሉ ጂኦግራፊ ተፈጢሩ፣ ገለ ተፈጢሩ፣ ሰብ ነናቱ ገለ መለ ገይሩ። ቀንዲ ግን ንሰብ ሰብ ዘገብሮ እንታይ ድዩ መስልኪ? ስነ ምግባር እዩ። ንኹሉ ሰብ ማዕረ ዝወስዶ ኣብ ዝኾነ ሕብረተሰብ ከይድካ ንሕብረተሰብ ስነ ምግባር ክህልወካ ኣለዎ። ስነ ምግባር ማለት፣ ምናልባት፣ ብኻልእ ክነተርጉሞ ከለና ሲ ኣካይዳኻ፣ ስነ ስርዓትካ፣ ኣዘራርባኻ፣ ኣብ ልዕሊ ሰብ ዘለካ ኣረኣእያ፣ ዘይናህካ ዘይትደሊ፣ ብጻዕርኻ ትነብር፣ ሓልዮት ናይ ሰብ ዘለካ ስነ ምግባር ጽዋዕ ክትንትኖ ከለኻ ማለት እየ። እዚ ኸዓ ምሉእ ሰብ የብለካ። ጡባ ንእሽተይ ገለ እንድሕር ኮይኑሲ ምናልባት ከም ዘረባ ከም ብሂል ከምኡ ነይሩ። ሕጂ ግን እንታይ ምስኪ ዓይኒ፣ ኣፍንጫ፣ እዝኒ ገለ እቲ ዓይኒ በይኑ ምሳኻ ከም ዝነብር ጌርካ ኢኻ ትወስዶ ኖ። ሰብሲ ብልቦና ኢኻ ክትመዝኖ ዝግባእ። እቲ ዝዓበየ ሳይንስ ንሱ እዩ። ከመይ እዩ ልባ፣ እንታይ ትብል? ምሳሌ ምሽ ኣለዉ ሕጂ ወላ ኣነ ከጽናዕ ከምዚ ተዋስኦ ከማን ንዛረብ ከምዚ በልኒ። ዋላ እስኺ ሰብኣይ ኮንክ መሕተትኒ ብናይ ልበየ ከምዚ ተዋስኦ እንዶ ንግበር ንግዚኡ። ወይ ኣነ ከምዚ ከመይ ኣለኺ ገለ ክብለኪ ከሎ ደሓን መስገን ፈጣሪ ደሓን እየ ገለ። ሕጂ እዚ መልክዕ እዩ፣ እዋ። ደሓን ዶ ይገብር እሞ? እዋ። ሕራይ ንጀምር። ኣነ ሰበይቲ ዲኹ? እዋ፣ ዋ፣ ሃብ እሞ ኣነ ሰበይቲ ክኸውን። ንስኻ ዶ? ምእንቲ እቲ ሰብ ክስሕቕ። ኧረ። ኣብ ኣንስተይቲ ካይርስሓልክ ደኣ። እዋ፣ ጽሩይ እንዲኻ። እዋ፣ ደሓን። ከምዚ ገይረ ሕጂ ንተዋስእ ኢና። ንስኺ ሰብኣይ ኩኒ። ኧረ። ኧረ። እዋ፣ ሓቂ ናይ ቀደም ሰብኣይ ኩኒ ሕጂ። ኣቲ? እዩ። ሓንቶ ከመይ ውዒልክቲ? ደሓን እየ፣ መስገን። ደሓን ዶ ኣለኹም? ከመይ ኣለኹም ከ? ጥዕና? ዋይ። እንታይ ደኣ ክትጥውይ ምውይ ትብሊ? ኣይ፣ ዋይ፣ ከምኣ ዘይብለይ ጸብሒ ሰሪሐ እምበር ኮፍ ኢለ ኣብዚኣ፣ ወይም በይንኹም ኮፍ ምስ በልኩም ስኽ ዕልለኩም ኢለ እየ። ንዕስ ቅረብቲ? ዋ፣ ቀሪበ ዘለኹ። ዋ፣ ካብ ዝለዓል ምቕራብ ደሎ እዩ። እንታይ ክሰርሕ ክየደ ኣለኺ ጸብሒ? ዋ፣ መቸም ብዝከኣለኒ ደሓን፣ ውሕልነተይ ዳሕራይ ትርእይዎ ምስ በላዕኹም። ትብራሕ ከ ኣሎ ድዩ? እ? ስዋ ከ ጸሚቕኩ ዶ? እዋ፣ መቸም በቲ ደሳተይ ውሓለታት ነራ መቸም ጸሚቐ ክትርእይዎ ኢኹም፣ ክትጥዕምዎ ኢኹም። ንዕበል ናብ ዝቕረቢ። ኣይ፣ ደሓን፣ ንሱስ ደሓን ዳሕራይ ይኾነልና። ኣቲ ንዕን ዶ? ኖ፣ ኖ፣ ዳሕራይ፣ ዋ፣ እዚ ስኢልካ፣ እዚ ናይ ፈረንጂ ዘይፈቱ ኣነ። ምኽንያቱ ሰብኣይ ሰብኣይ ክመስል ኣለዎ፣ ሰበይቲ ሰበይቲ ክመስል ኣለዎ። ሕጂ ግን ዘሎ ግን ምርጫታት በዚሑ። እቲ ምርጫታት ከዓ ምስ ልቦና ተኣሳሰረ ዘይኮነ፣ ዊጥ፣ ዊጥ፣ ዊጥ ዝበል ደሓ ይጉሂ። እዋ። ላ ንሕና እማ ከም ኣማኸርቲ ኣሕዋትና ኢና ኖ። ዊጥ፣ ስው ኢላ፣ ሰይቲ ኩሉ። ረይ። ሰይቲ ኩሉ። እዋ። ምስ በለት፣ በቃ ሽዑ ይምነያ። ምስ ተመርዓዋ ከምኡ ክትገብር ኮላ ጉሂ። እቶም ዘይሕጋውያን ይጥምትዋ። ከተት ውርደት። ደኒና ትኸይድ እያ ተድሕነካ። እዋ። እታ ዊጥ ዊጥ ኢላ ከም ተገቲራ በርከ ምዕባለ ኢላቶ እንድያ። ዳሕራይ ዕርኹ ክመፁ ከምኡ ትቐርብ። ሓደ ርጉም ዓርኪ እውን ይህልወካ። ምናልባት ገለ ደልያ። ሕጂ እናጎሄካ ትኸይድ ኣላ። ግን ስርዓተ ሕጊ ስድራ ዘዕበይዋ ድንን ምስ በለት፣ ናይ ሰብኣያ እያ፣ ናይ ካልእ ኣይኮነትን። ኣዕሩኹ ምስ መጸት ከመይ ትብል? ዋላ ጓ ኣብ ሕጂ ከምዚኣ ገይራ ድንን ምስ በለት፣ "ሂዳ ከመይ ኣለኹም? ጥዕና ደሓን ዶ ኣለኹም? ምስገን ደሓንና?" ገለ ኢላ ከምዚ ኢላ ሪኣ። ኣብኣ ከለዉ ይቐብጹ። ሰይቲ ሓደ እያ ኢሎም። ከምዚ እሞ ያኔ እስከ ዓንተይ ካይወስደለይ። ዓንተይ ትንክፍ ኣቢልካያ ነርካ። እዋ። ብቐደም ዘበንሲ እዋ። ከምዚ ክምረጻ ከለዋ እተን ኣንስትስ ካብቲ ሓደ ስታንዳርድ ሲ ነቲ ቆልዓስ ጸባ ጡብ ከጥብዋ ዝኽእላ እዋ። ተባሂሉስ ካብ ዓሌት ይሕተት። እዋ፣ እዚ መጀመርያ እንታይ ምስከ ኣብዚ ሎሚ ግዜ መእቶት እዩ፣ እዚ ናይ መእተዊ እዩ። ምሳሌ ስድራ ክመርጹኻ ከለዉ ስድራ እዮም ዝመርጹልካ ቀደም። ምኽንያቱ እንታይ ዝብል እምነት ነይሩ መስኪ? ውሉድ ወላዲ ንውሉዱ ፈትዎ እዩ። ስለዚ ኩሉ ሻዕ ኣቦይሲ ኣይሃስየንን ኢኻ ትብል። ኣቦኻስ ናህካ ጽቡቕ ይደሊ። ሕጂ በቲ ሽዑ መምዘኒ ዝነበረ ቁንጅና ጡብ እዩ። ጡብ ዘለዋ ማለት እንታይ ማለት እዩ? ሕጂ ጡብ ዘለዋ ንቆልዓ ተጥቡ። እወ፣ ጸባ ጡብ ተጥቡ ወደይሲ ትኽእል። ክተጽግበላ እያ ዝዓይን። ኣብዚ ሕጂ ዘሎ ግዜ እንድሕር ወሲድካ ገለ ግን እዚ መምዘኒታት ናይ ቀደም ኩሉ ተሪፉ እዩ። ሕጂ ሓድሽ መምዘኒታት ይመጽእ እዩ። ከመይ ጌራ ትዋዛወዝ፣ ከመይ ጌራ ክትስእ ከላ ከምዚ ትብል ገለ ስለ ዝኾነ ምስቲ ናይ ቀደምሲ ብዙሕ ዘራኽብ የብሉን። ግን እዚ ናይ ሕጂ ሓደገኛ ኮይኑ ይስምዓካ። ምኽንያቱ ብዙሕ ውዑይ ሰብ ክመጽእ ይኽእል፣ ወላ ዓርክኻ ይኹን ወላ ገለ ኹን፣ ምናልባት ነቲ ኣክት ክሪኦ ከሎ፣ ነቲ ኣክት ማለት ቃል ብቃል ብትግርኛ እንታይ እዩ ዝበሃል፣ እንግሊዝኛ ሓዋዊስና ከዓ ከም ዝነጽርዮ ንዛረብ። ማለት እቲ ትገብሮ ምልክታት፣ እ? ከምዚ ኣቃውማ። እወ፣ እቲ ኣቃውማ ቀይዲ በተኽ እዩ። ከምዚ ኣነ ይግድሰንን ዝዓይነቱ እንድሕር ኣርኢኻ፣ ዘይግድሶም ሰባት ከዓ ክረኽቡኻ ስለ ዝኽእሉ፣ ኩሉ ሻዕ ስርዓተ ሕጊ፣ ስርዓተ ሕጊ ማለት ከመይ ማለት እዩ? ሕጂ ቃል ብቃሉ ሰይቲ ሓደ ክትመስል ክትፍትን ክትክእል ኣለካ። እምበር ሰብ ኣይሕንቃ። ሰይቲ ሓደ እንድሕር ቃል ኪዳን ኣሲርካ፣ ኩሉ ሻዕ የማን ጸጋም ክትርኢ የብልካን። ሕጂ እዚ ንስኻ ትገብሮ ጸቕጢ ኣይኮነን። እቲ ስርዓት ዝገብሮ ጸቕጢ እዩ፣ እቲ ልቦና። እቲ ሓደ ስለ ዝኾንካ በቃ ቀቢጽካ ኢኻ፣ ካልእ ኩሉ ይብጽሓካን እዩ። ክመጹ እዮም ገለ መለ 10 ግዜ ከምዚ ኢልካ ምስኦም ገለ እንድሕር ተዛሪብካ ግን ውዑያት ስለ ዝኾኑ ምናልባት ሓደ ዘየድሊ ኣክት ወስዱ። ስለዚ ናይ ቀደም ይምረጽ። ንምሳሌ ኮፍ ክብላ ከለዋ ንምሳሌ ብስርዓተ ሕጊ ኮፍ ክብላ ኣለወን። ጥርንፍ ኢለን ሴንትራላይዝ ከምዚ ጥርኑፍ ዝኾነ ኣረኣእያ ኢደን ከምዚ ገይረን ክሪኣ ከለዋ ከዓ እንታይ ምሰኪ ከም ሓላፍነት ዘለወን ግን ስቕ ኢልካ ፈንጠር እዚ ልዕለኻ እንታይ እዩ ንዓ ድያ ትብለኒ ዘላ፣ ኪድ ድያ ትብለኒ ዘላ። ነዚኣስ ብቆርጻ ደልያ። እንታይ እዩ ሕጂ ትርጉሙ ሲ ስለ ዘይበጻሕካዮ ሲ እወይ ኣነስ ትብል ከኣ ኣንታ ተመርዕያ እንድያ ይብል። ኣነ ሕጂ ብገለ ገለ ገዛውቲ ኣታ ስቕ በል እንዶ ጀበሊ እንታይ ገደሰካ ስቕ ኢልካ ነዞም ኣዕሩኽተይ ኖ ኖ እቲ ከምዚ ከም ተብሎስ እንታይ ክትረአ ደልያ እሞ ጥራይ ንሰብኣያ ዘይትረአ እንታይ ኣእተዋ ንኩልና ተርእየና። ንሕና ከኣ እዚ ልብና ጠፊኡና ከምዚ ትፈትወና መሲሉ ከምዚ እንታይ ማለት ይበል። ወይ ሃላኽ እኮ እዩ ናይ ሎሚ ሓዳር። እቲ ናይ ቀደም ሓዳር ንሕና ንኣሽቱ ከለና ከቢድ እዩ። ሰበይቲ ናህካ እያ። ኣብ ሓሳብ ኣብ ገለ ናህካ እያ። ዘይበልካዮ ትገብርና። ሕጂ ኣንደርጎ ግን ልክዕ ከዓ ማለት በዚ ንዓት ገለ ቁሩብ ጸቕጥታት ከዓ ነይሩ ሕሉፍ ሰብ ትምህርቲ ስለ ዘይነበሮ። ትወጽእ ኣነ ወዲ ተኽላይ ኣነ ከዓ ነይሩ ጌጋ። ክሽንዳሓክ ዶ ኮይነ? እውይ እሞ እንዳ ሚካኤል ዘይበጻሕኩ ደኣ ምንታይ እንዳ ክገብር ዓርኩኹም እንድዮም በዓል ኣደ ክትፈልጢ ኣይትኸይዲ ማለት እዩ። ብኻልእ ፈሪሁ ኣይኮነን። መግዛእቲ ከዓ ነይሩ። ናይ ቀደም በደል ከዓ። ናይ ሕጂ መግዛእቲ ኣይኮነን ዘሎ፣ ኣመራርጻ ከዓ ተበላሽዩ ሕጂ። እቲ ክትረይ እሞ ሕጂ ምዕባለ ኣሎ እንዲ ብዚ፣ እቲ ምዕባለ ናብ ምንታይ ምስኪ ካብ መስመሩ እናሰሓተ ካልእ ወልፍታት መጽእ። ሕጂ ንስኻ ሓደ ተመርዒኩ ከሎ ክንዲ ሙሉእ ሓላፍነት ሙሉእ ኣክት ናህኪ ንዕኡ ትብዮ ንኻልኣት ክብል ሕጂ እቲኦም ይጠራጠሩ። ክንዲ ብሕውነትን ብዕርክነትን ዝደልዩኺ ምናልባት በቲ ዘየድሊ ነገራት ክደልዩኺ ይኽእሉ ማለት እዩ። ስለዚ ሕጅስ በዚ ትብሎ ዘለኻ ምኽራዊ ሓዘል ዝኾነ ትምህርትስ እተን ደቂ ኣንስትዮ ኢና ዝያዳ ክንዕቅብ ዝግብኣና ነቲ ናይ ቀደም ነገር ማለት እዩ። ካብ ኮፍ ኣባህላ ጀሚርካ ካብ ጀሚርካ ማለት እዩ። ኖ፣ ኣይኮነን። ወዲ ተባዕታይ እውን ሕጂ ንወዲ ተባዕታይ ምሒርናዮ መስካ ሰበይቲ ሲ ሓፍቲ ወዲ ተባዕታይ፣ ወዲ ተባዕታይ እዚኦም ጾታ እዚኦም ኣሕዋት እዮም። ገሊኦም ከም ፈልዮ ሰበይቲ ኣይበሃልን እዩ። ሰበይቲ መናብርትና እያ። ንሰበይቲ ከዓ ወዲ መናባብሪያ እንድዩ። ወዲ ኣብ ቃል ኪዳን ሚዛን ዘለዎ ክሰርሕ ክኽእል ኣለዎ። ስቕ ኢሉ ምስ ካልእ በዓ ምስ ካልእ ጓል ከዓ ንሱ እውን ጥንቃ ሆይ ወላ ንዓኻ ኣነ ዝያዳ እየ ብዙሓት ይደልያኒ እውን እዚ እኮ የጋጭወካ እዩ። ምናልባት ከምኡ ሓስቢ ኾኑ ገሊኦም እንታይ ማለት እዩ? ወይለይ ተመርዐየ ተቐየድኩ ከይመስላ ፈተውተይ ብዙሓት ኣለዋ እንድሕር ኢልኪ ናህኪ እውን እቲ ፍቕሪ ይላሺ። ከምዚ እቲ ተኣሰረ ቃል ኪዳን ይልሕልሕ ከምዚ ጌርካ ዝጸብዶ ንስኺ ብጀካ ሰብኣይኪ ብጀካ ካልእ ሰላም ኢሉ ምልስ ክብል ኣሎ። እንተ ደኣ ኩሉ ነገር ጌርኪ ዶ? ጽቡቕ ጽቡቕ ኣፋነኽዮም ንሱ ከዓ ናብኡ ትርኢ ገለ ስጉምተትከት ወረ ኳሽም ማገራ ወይለ ባዕልኺ ዝፈልጥ እዚ ዓይነት እኮ እንታይ እዩ እዚ ሕጂ? ሰበይትኻ ሰበይትኻ እያ ንሕና ንፈልጥ። ወላ ኣነ ሕጂ ብናይ ናተይ ሚዛን ብዓዲ እንግሊዝ ይኹን ብዓዲ ጥልያን ይኹን ብኤውሮጳ ይኹን ብኣፍሪቃ ኩልና ኣሕዋት እንዲና። ሰብ ቃል ኪዳን እንድሕር ከይዱ ካብ ቃል ኪዳን ዝዓቢ የለን። ቃል ኪዳንካ ናህካ እያ። እቲ ምሳኻ ትገብሮ ኣክት ምስ ካልእ ክትገብሮ ኣይግባእን እዩ፣ ወላ ብሃይማኖት ወላ ብስነ ምግባር። ሰብኣይ እውን ማዕረ ማዕረ እዩ ማለት። ሰብኣይ እኮ ናይ ኩሉ እኮ እዩ። ሰብኣይ እውን ማዕረ ማዕረ እዩ። ሰብኣይ ኩሉ ሻዕ ቀደም ትፈልጥ ኣለኽ በዓል ቃል ኪዳን ምስ ካልእ ክዛረብ ኣይክእልን እዩ። ብጣዕሚ ብጥንቃቐ ኢኻ ትሕዞ። ሓዳር ከዓ ዓብ ሓላፍነት እዩ። ሓዳር እኮ ዋዛ ከይመስልኪ ቀይዲ እዩ። ቀይዲ ጽቡቕ ቀይዲ እዩ ኸዓ ዘፋቕረካ ዘንብረካ። ስቕ ኢላ ሓንቲ 10 ግዜ ምስ ዝኾነ ትዕልል ገለ እንድሕር ኮይና ወላ ትጠራጠር ትልብስ ይሻቐል። በለይ ኣንታ ኣነ ኣብ ገዛ ስቕ ኢለ እባ ኣቐሚጥሃኒ ዘላ ከም ስእሊ እውን እብለካ ብውሽጡ ማለት እየ። ንስኺ ከዓ ከምኡ ትብልዮ ወይለከ ኣንቲ ስቕ ኢሉ ከም ከዳሚት እባ ይቐሚጡኒ ዘሎ እንታይ ደኣ ምስዚኣ ትብሊ። ዋ ረእኒ ማዕቢለ ድዩ? ስለዚ እዚ ጌጋታት እዚ ፍፀም ክንተሓፋፈር ክንከባበር ክንክእል ኣለና። ብጣዕሚ ፅቡቅ። ክንፈራራህ ዘይኮነ ምስ ንከባበር ኢና ሓዳር ንገብር፣ ምስ ንከባበር ኢና ንተኣማመን፣ ንከባበር ወላ ኣብ ዝኾነ ነገራት። ስለዚ ቃል ኪዳን ዓብዪ ክቡር እዩ። ሕጂ ዓለምና ካልእ ባህርያት እንድያ ሒዛ ዘላ፣ ንሕና ዘይንድግፎ ብዙሕ ነገራት ኣሎ፣ ብኣፍና ክንዛረበሉ ዘይንኽእል። ንምሳሌ ጓል ኣንስተይቲ ድላያ ክተምር ከም ናጽነት ዝወስድዎ ኣለዉ። ምናልባት እዚ ዋላ ብናይ ዓለም ደረጃ እውን ዘይድግፍዎ ክህልዉ ይኽእሉ። ንምሳሌ ሰበይቲ ኣምስያ ገለ እዚ ናይ ሸይጣን ስራሕ እዩ። ኣነ ገዛይ ደቂሰ ከለኹስ ናይት ክለብ ኣምስያ እንድሕር ትመፀኒ ኮይናስ ብሲ ማለት ዋላ ንክትሓዝ ሕጅስ ንዑ የምፅልካ ኣፎም ከም ዝገብሩ ኣብዛ ክንዳና ዝኣረጉ እኮ እዮም። ካብ ኣውሮጳ ድማ የውፃእዎ ብኸያ ዋይ ከምቲ ኣፉ ተጠወየሲ እቲ ሓሳቡ ከዓ ተጠውዩ። ስለዚ ጌጋ እዩ። ኩሉ ሻዕ ቃል ኪዳን ክቡር እንድሕር ኮይኑ ብሰላም ትነብር፣ ሰበይትኻ ካልኣይትኻ ሽግርካ ትፈትሓላ፣ ሽግርካ ትፈትሓልካ። እቲ ክግበር ዝኽእል፣ እቲ ክግበር ዝኽእል ዝተፈቐደካ ብተፈጥሮን ብቓል ናይ እግዚኣብሄርን ብናይ ረብን ምስ ሰበይትኻ ትገብር። ሰበይትኻ ክዳንካ ማለት እያ፣ ንፈልጥ ማለት እዩ። እዚ ካልእ ዝተረፈ፣ እዚ ስቕ ኢልካ ዕብዳንን ገለመለን ገለንሲ ካብ ሕብረተሰብና ክርሕቕ ኣነ ተስፋ እገብር ማለት እዩ። ስሩዕ ሕብረተሰብ ኮይኑ ተኸባቢሩ ክነብር ማለት እዩ። ዓበይቲ ኢልካ ጥቕስ ኣቢልካለይ ነርካ እሞ፣ ከመይ እያ እዛ ናይ ዓበይቲ? ለምሳሌ እንታይ እያ? ዓበይቲ ሲ ካብ ወፃእ መፁ ገለ ምናልባት ኣብኡ ዝርእይዎ ነገራት ምስ ባህሊ ዘይከይድ፣ ምናልባት እውን ነቲ ሕብረተሰብ ናይ ኣሜሪካ ወይ ናይ ኤውሮጳ ክነካፍእ ኢልና ኣይኮናን። ንሳም እውን ከማና ሰብ እዮም ኖ። ካብኦም ስሩዓት ዘይስሩዓት ክህልዉ ይኽእሉ፣ ወይ ድማ እቲ ቴክኖሎጂ ባላሽዎም ክኽእል ይኽእል እንድዩ። ሓደ ክኸውን ይኽእል እንድዩ፣ ተሓቢእኻ እውን ኣነ ካብኡ ዝኸፍእ እውን ሕጂ ተዛሪቡ ማለት ጥዑይ እዩ ማለት ዋላ ኣነ ዝገብሮ እውን ጥዑይ ክኸውን ኣይክእልን። ምናልባት ኣነ ከምኡ እውን ተሓቢኤ ገብረ ከምኡ መን ይፈልጥ። ሕጂ ብምሉእ ጸፍ ክትብል ኣይኩም። ሰብሲ ዓብስ ዓቢ ክመስል ኣሎ ይብል ኣነ። ምሳሌሲ ዋላ ከማን ክጋገ ከሎሲ ኣብ ጸልማት ክጋገ ኣለዎ። ምኽንያቱ ኣምላኽ ወሪዱ ቡን ኣፍሊሑ ኣይሓምየካን እዩ፣ ምስ ሰብ ኢኻ ትነብር። ሕጂ ገሊኦም እንታይ ይብሉኻ፣ እዞም ዓበይቲ፣ "ኣንታ እንታይ ኮንካ?" ይብሎም። ኣነ ንገሊኦም ከምዚ ዘቕርቦም፣ "ኣንታ እዚኣስ ጓልካ እያ ትኸውን?" ገለ ምሽ፣ ግሎና ወላ ሰብ እንታይ ዋጋ ኣለዎ? ምስ ሰብ እንዲኻ ትነብር። ሰብ እምበር ዋጋ ኣለዎ። ኣነ ሕጂ ካብ እግዚኣብሄር ሰብ የፍርሃኒ። ብርከ እግዚኣብሄር ወሪዱ ካብ ሰማይ ቡን ኣፍሊሑ ይሓምየካን እዩ። ይጽበየካ እዩ፣ ከጥፍኣካ እዩ፣ ዋላ ምሕረት ከዓ ገብር እዩ። እወ፣ ምሕረት ገብረልካ ኸ። ሰብ ይርጉም፣ ምንቲ ካባኻ ክበል፣ ዋይ፣ ኣይጽይቑ እንድዩ፣ ካብ ዝብሉኻ፣ ተሓቢእኻ ዘይትገብሮ። ብኣምላክ ኣይተሓዝ። ሕጂ ይርእዩ፣ ምስ ንኣሽቱ ቆልዑ ክኸዱ ከለዉ ሲ፣ ምስቲ ባህሊ ይከይድ፣ ምስቲ ልምዲ፣ ግርማኦም ይቕንጠጥ። ወላ ከምኡ ክትገብር ከለኻ ኣብ እምባስካላ ክትካረየላ ኣለካ። እንታይ እዩ እንተ ኢሎምኻስ ጓሎም ወይ ከማን ትብል። እዚኦም ሲ ይነግሩኻ ከምዚ ክትሓርቕ እዞም ዝሰኣንካ። እንታይ ትብሎ? ዓርግና ወላ ከም ዝብሉ። ዋይ፣ እዛ ጓል 22 ዓመት፣ ሕጂ እንታይ ይብሉኻ ኣሎ? ሕርር ደኣ በል እምበር እዚኣ። ኣነ ሓረርኩ ንሓደ ጓልካ ምስ ጓልካ ምድቃስ ጥዑይ ትኾን እሞ ሰብ እናረኣየካ ኸዓ። እወ፣ ኣብ ሓዳርካ ከምዚ ክትብለን ዝጸናሕካ፣ ሰበይቲ ዓንዲ እያ። ላ፣ ሰብኣይ ዓንዲ እዩ። ሰብኣይ ዳ ርእሲ እምበር። ሰበይቲ ብርሃን እያ። ከምኡ ድዩ? እወ። ሕራይ ይቕሬታ። ሰብኣይ ስቤዛ የምጽእ። እወ። ሰብኣይ ቆልዑ የዕቢ። ሰበይቲ ብርሃን ናይ ገዛ፣ ገዛ ብርሃን። ሰበይቲ፣ ሕጂ ሰበይቲ ተተበላሽያ ኣኺሉ እኳ እዩ። ኦፋ እንተ ኢላ ፋፋ ኢኻ ትቕየር ምስ ስራሕኻ። ኣብ ስራሕ ኦፋ፣ ኣብ ገዛ ኦፋ፣ ፋፋ ትቕየር። ኦፋ፣ ዝሓዳር ስኻ ንዓል ኣቦኽ፣ ዋይ፣ ድሕሪ ዳጋ እዋን እዩ ልብኻ ዝመልቕ። ምኽንያቱ ሰበይቲ ብርሃን እያ። ተቐቢጣ ቀባጢራልካ ናብ ማማይ ትቕየር። ሰብኣይ፣ ኖ፣ ኖ፣ ከምኡ እዩ። ሰብኣይ ዋላ ጅኖ፣ ዋላ ዓቢ ፈላጥ እኮ እዩ። ግን ሰበይቲ እያ ከኢላ። ውይ፣ ብርሃነ፣ ኣቦ ደቀይ፣ ውይ፣ ኣነ፣ እንታይ ደኣ? ውይ፣ ድሕሪ ዳጋ ከምዚ ማማይ። ማማይ እያ። ሰበይቲ ጥዕምቲ እያ፣ ዋዛ ከይመስለኪ። እዋ። እዋ፣ ሰበይቲ ብርሃን ናይ ገዛ እያ። ነቲ ናይ ሓዳር ነገር ግን ጽቡቅ ጌራ፣ ዋላ ንሰብኣይ ከም ኣብ ባህሊ፣ ከም እወ፣ ንሰምዖ ስረ ተዕጥቐካ እንድያ። ምዕጣቕ ጥራይ ዘይኮነስ፣ ዋላ ኣብቲ ናይ ጌጋ መገዲ ክኸይድ ከሎሲ፣ እታ ሰበይቲ ብሓይላ ጌራ እያ ትመልሶ። ናብኣ ማለት እዩ፣ ናብ ሕቑፋ እያ። ሕጂ ከመይ ትገልጾ እስከ ሓይሊ ናይ ሰበይቲ? ኖ፣ ኖ፣ ሰበይቲ ዳሕራይ እንታይ ድዩ መሲልኪ? ኩሉ ሻዕ ኣብ ዝኾነ ሕማቕ ያኸ ኣስተውዕል እንዶ፣ ወላ እዚ በጊዕ ሱቕ ኢልና በጊዕ እዚ ገዚእና ዘይንመጽእ። ምሽ ኩሎም ኣባጊዕ ሓደ እዮም? እንድዕ በዚ ትሕዞ፣ በዚ ትሕዞ፣ በጊዕ መጥማጥ ኣሎ፣ በጊዕ መርማር ኣሎ፣ በጊዕ ግን ኣብ መጨረስታ ኩሉ በጊዕ እዩ። በጊዕ ሕጂ እንታይ ባህላይ መሲልኪ? ሰበይቲ ካብ ሰበይቲ ከዓ ትፈላለ እያ። ብቕዕቲ ሰበይቲ ኣላ፣ ዘይብቕዕቲ ሰበይቲ ኣላ፣ ማእኸለይቲ ሰበይቲ ኣላ። ከምኡ እዩ፣ ከምኡ ገይሩ ፈጢርና። ብሓፈሻ ግን ኣብቲ ምኽንያቱ ዝበሃል ዕላል እንዲኻ ትኸይድ። ኩልና ሕጂ ሲ ኩልናስ ሓደ ኣይኮናን፣ መላእኽቲ ኣይኮናን። ንሕናስ ንፈተነ እዩ ኣምላኽ ፈጢርና። ሓደ ጸሓፋይ፣ ሓደ ፈራዳይ፣ ሓደ ቀምቃማይ፣ ሓደ ስቤዛ ምጽእ። ወላ ክትወልድ ከለካ እኮ 12 ቆልዑ ኩሎም ጸሓፍቲ ዘይኮኑ፣ ሓደ ጸሓፋይ፣ ሓደ ፈራዳይ፣ ሓደ ቀምቃማይ፣ ሓደ ስቤዛ ምጽእ። ሓደ ኸዓ ስቤዛ ለይቲ ሰሪቑ ይኸይድ። ትማላላእ። ትጎለልካ። ሓደ ጽሉል ናይ ገዛ ኸውን፣ ኣብል። ብኹሉ ንፉዕ እንድሕር ኮንካ ደኣ። ሰበይትኻ ጥዕይቲ፣ ደቅኻ ጥዑያት፣ ናብራኻ እሞ መልኣኽ ኢኻ እወ፣ ሰብ ግን ኣይኮንካን። እንታይ ይመስለካ? ሕጂ ኩሉስ ሽግር እዩ ማለት እዩ። ሓይሊ ሰበይቲ ንኽትገልጸለይ ኢለ እየ ከምኡ ኢለካ። ሓይሊ ሰበይቲ እኮ ዝብለካ ዘሎ ዓይነታት ኣለዋ። ንፍዕቲ ሰበይቲ ንሰብኣያ ክትቆጻጸር ንዓ ቀሊል እዩ። ከመይ ኢሉ ይተሓዝ ተጽንዕ። እዚ ባዕሉ ክእለት እዩ። ሰበይቲ ኣላ ሓንቲ ዘይትፈልጥ። ሰብኣይ ከዓ ከምኡ። ሰብኣይ ከዓ ጅግና ናይ ገዛ ኣሎ። ሰብኣይ ከዓ ሰበይቲ ተሕምቆ ኣላ። ሰበይቲ ተሕምቆ እኮ ኣላ። ከምዚ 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 ዘይትገብር፣ ኣይ ኣይ ስረ ስረ ከዓ ተባሂልለይ ዝብላ ኣንስቲ ከዓ ኣለዋ እኮ። እስከ ኣብተን ሓያላት ንምፃእ፣ ሓይለን ክንዲ ምንታይ እዩ ትብል? እወ ሓያላት ገሊአን ግን ኣንስቲ። ኣንታ ኪዳነ ሓወይ እምባይ ስማዕ እስኪ፣ ኣነ ንስኻን ቀሊል ዶ ተቐሚጥና ኢና? ካብ ቃል ኪዳን ዝዓቢ ዶ ኣሎ እዩ? እንታይ ክገብረልካ እዩ ህድእ ኢላ፣ እዚ ዕብዳን እንታይ ክገብረልካ እዩ ገለ። ሕጂ ይምለስ ንሱ፣ ከም ኣደ ኮይና እያ ትቐርቦ ዘላ። ረ እቲ ነገር ገለ ገለ ግደፍና እስኪ በጃኺ ገለ ግደፍና ኣይትበል፣ ግደፍና ክትብል እንድየ ተመርዕየካ፣ እዚ ኩሉ ብሓንሳእ ኣሪግና ገለ ኢላ። ሕጂ እናመለሰካ ኣብ ልብኻ፣ ንኣብነት ሓያል ሰበይቲ ብርትዕቲ ሰበይቲ ዝበሃል ኣሎ። ሓያል ማለት እንታይ ማለት እዩ? ከመሓድር ዝኽእል እዩ። ብርቱዕ ግን ጥራይ ስምዑኒ ዝብል እዩ። ስምዑኒ ትብል ሰበይቲ እንድሕር ኮይና ሓዳር ተበላሹ እዩ። ሓያል እንድሕር ኮይና ግን ተመሓድር እያ። እንታይ ኮንካ ኢኻ? ስማዕ እስኪ፣ ቀሊል ውላድ መዓስ ወሊድና? ንነብስና ኮይና ደቂ ደቅና ርኢናሲ እንታይ ኢኻ ናይ ቆልዑ ዝሰርሕ? ንኣብነት ሓያል ሰበይቲ እንድሕር ሰብኣያ ወይ ብወሰን ቆልዓ ኣምፂእላ፣ ንምሳሌ ትዛረቦ ዘረባ ማለት እዩ። ብርትዕቲ ከዓ ካልእ ጉዳይ እዩ። ብርትዕቲ ሓያል ተመሓድር ማለት እዩ። ከምኡ ሕሸኒ ኢልካ ከዓ ሕጂ እዋይ ድሓን ተምፂኻዮ ደኣ ምስ ኣሕዋቱ ዓቢ ግንሲ ኣይፅቡቕን እዩ። እንታይ ገደሰካ፣ ካባይ ምኣኸለካ። እንታይ ደኣ ከምኡ፣ ዋይ ስኢድካ ኪዳነ ሓወይ ባዕልኻ ሰኺሩ ከዓ ከምዚ ኢሉ ዓንዚዙ ክመፅእ ከሎ፣ ወይ ወይ ኣነ ወይ ኣነ፣ እንታይ ደኣ ኣንታ ከምዚ ሕሸኒ ኢልካ? ዓለም ኦምያ። እንታይ ናይ ምንታይ ዓለም እዩ ኸ? ዓለም ከምኡ ግበር ዝበለ መፅሓፍ ኣንቢብካ? ዳና ዝልካ ናይ ኣቕሽቲ ዘረባ ንዓና ገለና። ዋ ግደፎ እንዶ ጃኻ ኢለካ፣ ንዓ ነፍስኻ ተሓፀብ። ዋይ ፀላኢና፣ እዚ ናተይ ናህካን ፍቕሪ ባ በልዩ ትብል። እዚኣ እታ ተመሓድር እያ። እቲኣ ዘይተመሓድር ከ እንታይ ትብል? ከም ምሳሌ፣ ኣይ ውይ ንዕቐት፣ ሓቅኻ ሓቅኻ፣ ኣይድላይካ ጌርካ እንዲኻ ፃውተለይ ዘለኻ። ንዓይሲ ኣብ ልዕሊ ቃል ኪዳነይ ከዓ ሕጂ ክተምፅኣለይ ሓደ ዘይፈልጦ ቆልዓ ገለ። እንታይ እሞ ደኣ ክገብር፣ ካብ ወለድኮ ውሰድዮ ኢልሃኒ። ግደፎ እንደ ባዕልኻ ትፈልጥ፣ ወላ ወደቆኻ ወያ ኣዴኻ ትዕብየልካ። እቲ ቆልዓ ሽዑ በህርር። እዚኣ ከዓ ካልእ ዓይነት። ሰኺሩ ተመፂኡ ከዓ ግደፎ፣ ወረደ ስደፍኦ። ሓያላት እየን። ኣብነት ከዓ ኣነ ቦንዳ ግበሪ ቢያቢያ፣ ናይ ምንታይ ቡን እዩ ዝኸ? ኣበይ ነበረ ሰኽራን እዩ። ደቅኻ ከዕብየልካ ብኣኻ ተዋሪደ። ቃል ኪዳን እንታይ ትርጉሙ? ወይለከ ቃል ኪዳን ስኸርካ ክሓዝለካ ቃል ኪዳን ገይረልካ። ቢያ ቢያ ቢያ፣ ዋ ወላ ፋሕ በል። እንድሕር እቲኣ ከዓ ስራሕ ስኢንካ ከዓ ሓይሊ ዘይብልካ፣ እታ ሓያልካ እንድሕር ኮይና፣ ኣይ ዋይ ከምዛ ታሪክ ዘይሰላኻ ከምዚ ሓፂን ዘይጠወኻ ሎም ተጠወይካ ኣባ ኮፍ ኢልካ ወይ ኣነ ሓወይ ትብሎ፣ ትደዓዕሶ። እቲኣ ዘይተመሓድር ከ፣ እታ ብርትዕቲ፣ ኦፋ ድርባይ ናይ ገዛ ኣባ ኮንካ ተሪፍካ፣ ዋይ ናተይ መርገም እንድዩ ከዓ ትብሎ። ሕጂ ከምዚታት ኣሎ ማለት። እዚ ኣብ ባህርያተን እንዲኻ ክትነግረኒ ፀኒሕካ። ኣብቲ ከምፅኦ ክጓነፀፍኦ ዝኽእል ዓይነት ዓወት ከ፣ ንኣብነት ዝኾነ ነገር ኣብ ሓዳር ለማፅ ዝኸይድ ነገር የለን። ዝኾነ ምግጫው ከጋጥም ከሎ እታ ሓያል ሰበይቲ ማዕረ ክንደይ እያ ሓይላ እወ እታ ሓያል ሰበይቲ ማለት ልቦና ማለት እኮ እዩ ሓይሊ። ሓያል ሰበይቲ ከምዚ ገለ፣ ብርትዕቲ ግን ክትቆፃፀር ዘይትኽእል ነገራም። ማዕረ ክንደይ እያ ሕጂ ክትፅግን ትኽእል? እወ ንሳ ብጣዕሚ ትፅግን፣ ደቃ ተዕቢ፣ ደቃ ተስፋ ይቆርፁን። ምናልባት ከማን ኣብ ሰብኣያ እንድሕር ሰኺሩ ኣብ ጥቃ ደቁ እዩ ተርእዮን ምእንቲ ተስፋ ካይቆርፅ። ኣንታ ዋይ ከምዘይወለድካ ከምዘየዕበኻ ሰብኡት ኣዕቢኻሎም እስኪ ከም ቆልዓ ኣረጊት ሰብኣይ ኣብ ዓራትካ በዚ ኩሉ መስተ እንተሸንካ ኸ መስሓቕ ሰብ ክትከውን፣ ኣብ ገዛ መፂኻ ግዳ ስዋ ዘይትሰቲ፣ ወይ ኣነ ወይ ኣነ ኪዳን ወይ ትጉሂ። እቲኣ ኸ ኦፋ ትብሎ እቲኣ ፋብያ፣ ዋይ ፅዮቕ ናይ ቀደም ዝኣከብኩኻ ክበኣኽለን ትሪኣ ኣብ ክንደይ ይቕበል ኣሎ። ሕጂ ልቦና ዘለዋ ሰበይትን ነግራም ሰበይትን ምእታው ንገዛእ ርእሱ ልቦና ዝበይቲ ዝተመርዓወ ይኸሲቡ ማለት እዩ። ኣብ ሰብኣይከ? ኣብ ሰብኣይ መጀመርያ ግዜ ንሓዳር ተመሓድር ሰበይቲ እያ 90 ካብ 100። ሰበይቲ እያ። ሰብኣይ ስቤዛ እዩ ዘምፅእ እምበር ሰበይቲ እያ ንሰብኣይ ስረ ተዕጥቖ። ናህካ እየ ናይ በይንኻ እየ እንተኢልካ ኒሕ ትገብር። ገለገለ ምሽ ንዕርክቲ ሕጂ ምእንቲ ስብእነት ክስምዖ ናይ በይኑ ከም ምዃና ክትፈልጥ ድሕር ኮይና ንፍዕቲ ሰበይቲ ቦይ ዳነ ወዲ ወላይ ኣነ ግን ናይ ብሄረ ትግርኛ ዓድና እንዲና ንዛረብ ዘለና ወዲያ ጠቕላይ ኣብዚ ብዙሕ ክንውዕል ደሊና ብያ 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 ንስኻ ኢኻ ናተይ። እንታይ እዩ እዚ ሰብ ተኣክበለይ? ኣነ ብጀካኻ መን ደለኒ? ሕጂ ብርትዕ። እቲአን ከምኡ ይብላኒ እተን ኣንበሳ። ኣይ ከምኡ ተራእዩ እኳ ኣምፃዮም ኣብኡ ከዓ ትብል። በቃ ኣይግድሳን እዩ ማለት እዩ። ሕጂ ሕልና ዘለዋ ሰበይቲ እንድሕር ተመርዒኻ ድሕነት ንነፍስኻ እዩ። ቁንጅና በላይ እዩ። ዘይበሊ ውሕልነት እዩ። ውሕልነት ከዓ ልቦና እዩ። ቧእ ናይ ብሓቂ በቃ ምሳኻ ግዜ ምሕላፈይ ብሓቂ ተሓጒሰ። ዋ ኣነ ከዓ ናይ ብሓቂ ብእውነት ከምዚ ኢልኪ ፈላጥ ኢልኪ ተቐቢልኪ ዘረባይ ከምዚ ኢልኪ ገፅ ንገፅ ክንረኣ ኮነ ሞራለይ ሓፍ ኢሉ። ምናልባት ሾርት ኤዱኬሽን ዝበሃል ኣሎ፣ ሓፂር ትምህርቲ ተማሂረስ ከርክባ እየ ዝብል እምነት ገይረ። እዚ ክትዛረቦ ፀናሕካ ብገንዘብ ከፊልካ ዶ ይመፅእ ተረዲእካኒ? ብትምህርቲ እውን ኣይመፅእን እዩ። እዚ ብተመክሮ እዩ ዝመፅእ። ተመክሮ ከዓ ካብ ኣቦታትካ ክኸውን ከሎ ኣዝዩ ዝበለፀ። ከምዚ ንስኻ ብዘይ ምብቃቕ ንዓና ክትወፍየልና ፀናሕካ ማለት እዩ። ብፍላይ ከዓ ነዞም ተዓዘብቲ ኣዚኻ ረዚን መልእኽቲ ኢኻ ኣሕሊፍካሎም ንሰብ ሓዳርን ንብሕጂ ሓዳር ዝሓስቡ ሰባት። እንታይ ሪኦም መለክዒታት ክመርፁ ይግባእ ምሂርካ ኣለኻ። ከምዚ ክትብሎ ፀናሕካ ኣብዚ ሎሚ ግዜ ፅባቐ ይስናዕ እዩ። ፕላስቲክ ሰርጀሪ መፂኡ ኣሎ። ሓንቲ ክፍእቲ ተወልደት ኣዝያ ፅብቕቲ ጓል ክትኮነሉ ትኽእል ደረጃ እዩ በፂሑ። እቲ ትብለና ዘለኻ ልቦና ምክብባር ግን ፀጋ ኣምላኽን ምልምማድን እዩ። ስለዚ ዋላ ተኸታተልቲ ካብዚ ናይ ኣቦና ዝሰማዕኩሞ ዘረባታት ቅምስ ኣቢልኩም ብምውሳድ ኣብ ህይወትና ክነተግብሮ ይትስፎ ማለት እዩ። ካልእ እውን ኣብ ናይ AI እውን ኣልዒልካ ነርካ፣ ኣብ ትምህርቲ ሰብ ክፀቅጥ ከም ዘለዎ፣ ዝያዳሲ እቲ ገንዘብ ትእትወሉ ዘለኻ ስራሕ ደይኮነ ፅባሕ ንግሆ ክኾነካሲ እቲ ፍልጠት እዩ ክኾነካ ኢልካ ለበዋ ሂብካ ኣለኻ እሞ ኩሉ ሰብ እውን እግረ መገዱ ጎኒ ጎኒ ስርሑ ድዩ ገለ ትምህርቲ እናወሰደ ክኸይድ ንምሕፀን ማለት እዩ። ብዘይ ብኡ ከዓ ከም ዝበልካዮ ማለት እዩ፣ ዓለም ውራይካ እያ፣ ዓለም ትብፅሓካ እያ ክሳብ ብህይወት ዘለኻ ማለት እዩ። ስለዚ ክትብፅሓካ እንተኮይና ንስኻ እውን እጃምካ ክተበርክት እንተኾንካ ካብቲ በፂሑ ዘሎ ማዕረ ማዕረ እያ ክትጎይ ኣለካ። ሎሚ ትፅበየካን እያ ንፅባሕ እያ ተረክባ ኢልካ ነርካ እሞ ማዕረ ማዕረ ክንጎየ ከም ዘለና ነጊርካና። ሎሚ እያ ናትና ፅባሕ ዝሓዝናላ የብላን። ስለዚ ንፅባሕ ሎሚ እያ መምህራ። ካብ ሎማዓንቲ ተማሂርና ንፅባሕ ክንሰጋገር ከም ዘለና ኣዚኻ ልቦና ዘለዎ ዘረባ ጌርካ ምሂርካና እሞ ብልቢ እየ ዘመስግን። ካብዚ ኩሉ ነገር ውሕድ እውን ዝስእኑ ኮይኑ ይስማዓኒ ተዓዘብቲ ኣዝዮም ዓጊቦም ከም ዝኾኑ ከማን ርግፀኛ እየ ኣነ። ካልእ ግን እንታይ ክረቐኒ ኣብ ቲክቶክ ክቋራረፅ ቀንዩ ኣብ ዝተፈላለየ ሶሻል ሚድያታት እውን ክትመፅእ ቀኒኻ። ጃንኪ ፉድ ይበልዑ። ጃንኪ ፉድ በይትካላ እዚ ኮሚደረ ሎሚ ዘሪእኻስ ንፅባሒቱ ጎማ ጎማ ይጥዕም። ሽዑ ይመጠካ እምበር ጥዕና ይበካን። ናይ ጃንክ ፉድ ከመይ እዛ ጃንክ ፉድ? እንታይ ድዩ መሲልኪ እዚኣ ክንፀቕጠላ ዝትግባኣ ከም ኣሕዋት መጠን መስተሲ መጀመርያ ግዜ ልክዕ ኣልኮል ኣለዎ ገለ መስተስ ንምንታይ ደስ ዝብለካ መሰኪ ቀስ ኢልካ ንኽተዕልል። ጃንኪ ፉድ ዝበልክያ ሓቂ ክንድኺ ኣብዚኣ ምስ ሓደ ሓውና ናይ ክስታይ ምግቢ ውድድር ንገብር ነርና። ሕጂ ጃንኪ ፉድ ሱፐር ፉድ ዝበሃል ኣሎ። ጃንኪ ፉድ ማለት ንምሳሌ ኮሚደረ ኣብ ኣሜሪካ ብክልተ መዓልቲ በቁል ከም ተመስርሐ እዩ። ኔቸር ኣይኮነ ወይ ድማ ከምዚ ባህርያዊ ኣይኮነን። ሕጂ እዚ ጃንኪ ፉድ ክትበልዖ ከለኻ ሓደ ኣካልካ እዩ ዘብል። ምኽንያቱ ተመስርሐ ስለ ዝኾነ ወይ ርእስኻ ግመል ትመስል ወይ ካብዚትካ ንላዕሊ ግመል ወይ ከዓ መዓኮርካ ምጠጥ ወይ ካብዝኻ እዋ ምኽንያቱ ስሩዕ ኣሰራርሓ ይብሉን። ሱፐር ፉድ ክትበልዕ እንድሕር ኮይንካ ግን ክቡር ስለ ዝኾነ መብዛሕትኡ እዞም ኣብ ኣሜሪካ ገንዘብ ዝእከቡ ጃንኪ ፉድ ስለ ዝበልዑ እዮም ቅርፆም ተቐይሩ ዝመፀ ማለት እየ። መብዛሕትኡ ገሊኦም ምሽ ኣለዉ ሕጂ ገሊኦም ካብ ኣሜሪካ ርእሶም ሲ ካብ ግቡእ ካብ ዝነበርዎ ቀደም ኣብዚ ናብ ዝበፅሕ ሕጂ ሱ ናይ ኣበላልዓ ክኸውን ይኽእል እዩ። ምናልባት ጎማ ዝበዝሖ ምግቢ የብልዑ ካይግድሶምን እዩ ናብ ፃዓዱ። ምክንያቱ ኮሚደረ ብክልተ መዓልቲ እንድሕር ዝበቁል ኮይኑ ሲ ዳርጋ ብኸመይ ኢና ክንፈልጦ እቲ ጃንክ ፉድ ካብቲ ኦርጋኒክ ፉድ ዝፈልዮስ እንታይ ነገር ኣሎ? እወ መምርሒ ግጅፍ ቀይሕ ገለ ካብቲ ናይ መጀመርያ ኣክሊ ዝቀየረ ገለ ሕሉፍ ኣክሊ ዝቀየረ ጥዕና የብሉን። ብምርኣይ ዘብህግ ነገር ማለት እዩ። ሕጂ ብልጭ ልጭ ልጭ ዝብል ነገራት ምናልባት እቲ ናይ ተፈጥሮ ፅብቕ እቲ ብልጭ ልጭ ተወልወለ ገለመለ እዩ፣ ውሽጡ ግን ሕማም እዩ። ከምኡ ማለት እዩ። ሕጂ እንታይ ማለት እየ? ኩሉ ሻዕ ጃንኪ ፉድ ትበልዕ እንድሕር ኮይንካ ቅርፅኻ እውን ልክዕ ኣይከውን። ሕጂ ረሰትልመንት ዝበሃል ኣሎ፣ ካልኣይ ምምሕያሽ ንስደተኛታት ዝበሃል ንኣሜሪካ ምኻድ። ካብ ሱዳን ምስ ከደ በዚ ዳሉል ገለ መሊአ ተወሊደ ትምህርቲ የብለን ከምኡ ገይሮም ከምኡ እዮም ኣሜሪካ ዝወስዱ፣ እንድዒ ዘይፈልጥ እዮም ዝወስዱ። ምስ ከደ ኣብ ኣሜሪካ ምስ ከደ ሕጂ ትምህርቲ ስለ ዘይብሉ ምእንቲ ገንዘብ ክእክብ ጃንኪ ፉድ ክበልዕ እዩ። 3 ዓመት 4 ሕጂ ምስ መፀ ምስ ወረደ ልክዕ ርእሱ ከምዚ ግመል መሲሉ መፂኡ እይ ኢላ ሰበይቲ በኽያ። ወይ ኣነ ወደይ ወይ ኣነ ወደይ መራፍእ ገይሮም እዮም መርዝስ ምግቢ ይኮነን። ምክንያቱ ትገዝኦ ሕጂ እንታይ ምስ ናይ ገፅ ጥራይ ይበልዕ ነይሩ ማለት እዩ እቲ ምግቢ። ሕጂ እቲ ምግቢ ድማ ስርሓቱ ልክዕ ስለ ዘይኮነ ነፋፊሑ እንታይ ኣምሲልዎ? ግመል ኣምሲልዎ። ስለዚ ኩሉ ሻዕ ከምዚ ናህና ምግቢ ሓይሽ ማለት እየ። ሕጂ እዚ ምግቢ ናህና ከማን ቁሩብ ይበላለሎ መርፍእ ወዎ። ቀደም ኣብ ዓድና ዝነበረ ምግቢ ኣብ ሙሉእ ዓለም ኣይትረኽቦና። ሕጂ በጊዕ ከማኻ ባ ንበልዕ። ሕጂ እቲ በጊዕ ሲ ከማኻ በጊዕ እንተበልዐ ሲ ዳርጋ ስጋኻ ኢኻ ትበልዕ ዘለኻ። ኩሉ ሻዕ ከብቲ ሮማዲ ክበልዕ ኣለዎ ማለት እየ። ሕጂ ሰብ ስለ ዝበዝሕ ዘሎ ኮረሾ ብልዕዎም ገለ ብሎም ክዛረቡ ቁሩብ ሰሪፎም ከም ትግርኛ ክዛረቡ ብኮረሾ ምብላዕን ብገለ መለ። ሕጂ እዚ እቲ ተፈጥሮስ እናተራቐቐ ስለ ዝኸይድ ዘሎ እናበለ ስለ ዝኸይድ ዘሎ ምናልባት ገለ ገይሮም ከየብሉና ንትፈርህ ብለኪ። ፅቡቅ ትምህርቲ ናይ ጃንክ ፉድ። ጃንኪ ፉድ ሱፐር ፉድ ዝበሃል ኣሎ። ሱፐር ፉድ ተመዓራርዩ ተፈጥሮ ሓጊዝዎ ዝበቆለ እዩ። ጃንኪ ፉድ ግን ኢልካ ተመስርሐ መራፍእ ገይሮም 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 የብሉኻ። ሽዑ ንስኻ እንታይ ትኸውን? ኣርቲፊሻል ሰብ ትኸውን። እሱ ከዓ ሓስር ምሽ ካብ ኦርጋኒክ ካብቲ ባህርያዊ ሲ እቲ ተሰንዐ ይሓስር ኣብ ዋጋ መፂኻ። ኦፍ ኮርስ ማለተይ ሲ እቲ ዳ ወላ ሓደ ሕጂ ዋላ እዚ ኣስተውዕል እንዶ እዚ ሓምሊ ናይ ዓድና ክትበልዖ ከለኻ ዋላ ቁሩብ ስለ ዝለመድካዮ እቲ ሽኮር ወል ሽኮር እምበር ዋላ እንድሕር በሊዕካ ይፈኹሰካ፣ ነብስኻ ከዓ እናተዓረየ ይኸይድ። ከም በዓል ሓምሊ ኣድሪ፣ ከም በዓል ቁስጣ፣ ከም በዓል ብዙሕ ዝበቁል ዘይተተንከፈ በረኻታት ገለ በርከ ተፈጥሮ ዝሓገዞ እዩ። ካብ ተፈጥሮ ዝዓቢ ከዓ የለን። ኣብ ውሽጢ ተፈጥሮ ኢኻ ትምዕብል እምበር ካብ ተፈጥሮ ወፂኻ ክትምዕብል ስለ ዘይትኽእል። ሕጂ ኣብ ውሽጢ ባህርያት እዮም ማዕቢሎም እዚ ቴክኖሎጂ ገለመለ ገይሮም እምበር ንባህርያት ክቕይርዎ ኣይክእሉን። ሕጂ ባህርያት ይጥዕም ካብ ቴክኖሎጂ ማለት እዩ። ቴክኖሎጂ ከስርሓካ ገለመለ ከቀራርበካ ምስ ዓለም ይኽእል ይኸውን። ምናልባት ዘይትፈልጦ ሳተላይት ገለመለ በፂሕካ ገለገለ ግንሲ እቲ መጀመርያ ንዓኻ ዝሃንፀካ ግን ናይ ተፈጥሮ ሓይሊ እዩ ማለት እዩ። እዋ የቐንዴልና ወዲ ጀበሊ። Thank you። ኣዚና ግዜ ወሲድናልካ። ምስጋና ክተመሓላልፈሎም። እዋ ብጣዕሚ ንሕና ብጣዕሚ ንህድሞና ነባሪት ብጣዕሚ ኢና ነመስግና። ናህና ኣፍልጦ፣ ናህና ዋዛ፣ ናህና ዘረባ፣ ናህና ኣብ ገዛና መፅያ ተዕልለና፣ ብምግቢ ተወዳድረና፣ ኣብ ኩሉ መደባት ኣብያ ስለ ዘዐወተና ብጣዕሚ ናይ ህድሞና ነባሪት ሓለፍቲ ይኹኑ ኣካየድቲ ይኹኑ ብጣዕሚ ኢና ነመስግኖም። ኩሉ ሻዕ ብዕውት ተኮይና ድማ ዝዓበየት ኢንፎርሜሽን ንሰብ ክስታይ ትህብ፣ ሓበሬታ ትህብ መደበር ክትኮነልና ብጣዕሚ ንምነ። የቐንየለይ። ኣነ እውን ብሽም ህድሞና ነባሪት ኣዝየ የመስግነካ፣ ብሽም ተኸታተልተይ ኣዝየ የመስግነካ ደጊመ። የቐንየለይ። ዝኸበርኩም ተኸታተልትና፣ ጽቡቕ ናይ ትምህርቲ ሓዘል ግዜ ከም ዘሕለፍኩም ኣይጠራጠርኒ። በዚ እውን ኣመስጊንኩም ከም ዘለኹም እውን ኣይጠራጠርኒ። ምስጋናኹም እውን ኣብፂሐልኩም ኣለኹ። ነዛ መደብ እዚኣ ንክትምዕብል ድማ ከምቲ ዓንተወይ ዝበልኩም ሼር፣ ላይክ፣ ሳብስክራይብ እንዳበልኩም ኣብ ቀጻሊ መደባትና የራኽበና። የቐንየልና።